بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم صل وسلم وبارك على محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ድምፂ ፅቡቕ ኣሎ ድዩ? ኦኬ፣ ፅቡቕ ኣሎ ድምፂ። ቅድሚ ናብቲ ክዛረበሉ ሎማዓንቲ ሓሲበ ዘለኹ ንእሽተይ መእተዊ ክገብር እየ። ምስኡ ከዓ ብዙሕ ግዜ ዝሕተት፣ እንደገና ከዓ ዝደጋገም፣ ብምንታይ ቋንቋ ከም ዝገልፆ ኣነ ኣይተረዳኣንን። ግን ኣብቲ ሓለፈ ቪድዮ ሲ ካብቶም ናይ ዩቱብ ተኻተልተይ፣ ናይ ዩቱብ ማለት እዩ፣ ዳይሬክት ካብ ፌስቡክ ስለ ዘውርደልኩም፣ ስጋብ ዳይሬክት ናይ ኣብ ዩቱብ ላይቭ ስጋብ ዝጅምር ክገልፆ ዝደሊ እንታይ እዩ? ተደጋጋሚ ዝመፅእ፣ ኣነስ ብጣዕሚ እየ ዝሓዝን፣ በቃ ብጣዕሚ እየ ዝጉሂ ክነግረኩም። ከም እስላም መጠንሲ እስልምና ስለ ዘይትፈልጥዎ ኢኹም እምበር፣ እስልምና ናይ ፍትሒ ሃይማኖት እዩ። እስልምና ሓቂ ዝፈቱ ሃይማኖት እዩ። እስልምና ንዝበደለ ዝገንሕ፣ ኣብ ቦትኡ ዘትሕዞ፣ ተቂላህ ረቢ ፍራሕ ትብሎ፣ ንተበደለ ከዓኒ ሓቂ ተምፃሉ እዩ። ክንደይ ሻዕ እሞ ኣነ ክገልፀልኩም። ሕጂ ካብዚ ሓደ ኮመንት ዝኣት ዝበፅሐኒ ሲ ከንብበልኩም። ሓደ እሞ ድማ እቲ ኣስላማይ እዩ፣ ያስር ኢብራሂም ዝበሃል እንድዩ። ቅድሚ 18 ሰዓት ፀሓፎ ኣብ ዩቱብ እዩ። ኣሰላሙ ዓለይኩም፣ ከመይ ሱዓድ፣ እንታይ ደኣ ወሪዱኪ? እንታይ ደኣ ወሪዱኪ? ሓዲስ ምሃብ ገዲፍክዮ? ሱብሓነላህ፣ ሱብሓነላህ፣ ኣላህ ይህዲክ። በቃ ኣነሲ ካብቲ ዲን ወፅየ ማለት እንድዩ። ረቢ ይህደኒ። اللهم زدني هداية، اللهم آمين። ንረቢ ሂዳያ ጸልእ የለን። ሂዳያ ማለት ከዓ ረቢ መንገዲ ሓቂ ከትሕዘካ። ኣነ እውን እሱ እየ ዝደሊ፣ ረቢ ይህደኒ፣ ኣሚን። እዚ ረቢ ይህዲኪ ኣባህልኡ ግን በቃ ተበላሽኺ፣ ወፂኺ ካብቲ ዲን ወይ ድማ ርሒቕኪ ካብቲ ዲን፣ ረቢ ይምለሰኪ እዩ ዝብለኒ ዘሎ ኣብዚ ኣባህልኡ ማለት እዩ። ምክንያቱ መቐፀልቲ ኣለዎ እዩ። ረቢ ይህዲኪ፣ ማዕለሽ ተዛረቢ ብዛዕባ ሃገርኪ ተዛረቢ፣ ግን ጠቕላላ ብዛዕባ ዲንኪ ክትገድፍዮ፣ اللهم ثبتنا። ኮምፕሊትሊ ክትገድፍዮ ብዛዕባ ዲንኪ ሲ በቃ ያ ኣላህ፣ ያ ኣላህ፣ ያ ኣላህ፣ ረቢ ይስተረና፣ ረቢ ቀጥ ኣብለና ኣብ ዲንና። اللهم آمين። ኣነ እውን ረቢ ቀጥ ኣብለና እየ ዝብል። ሕጂ ንሱ እንታይ እዩ? እሱ ኣብ ዲኑ ቀጥ ኢሉ፣ ኣነ ካብቲ ዲነይ ወፂአ ኣለኹ ኢሉ እንድዩ ኣቐሚጥዎ። እቲ ኣረኣእያ ናሃቶም እንዲ ኣነ ክገልፀልኩም ደልየ። اللهم ثبتنا ይብሎ ኣሎ። اللهم آمين። ንዓኻ ረቢ ይሰብተካ፣ ንዓይ እውን ረቢ ይሰብተኒ። ንስኻ ግን ንዓይ ፈራዲ ክትከውን ኣይትኽእልን ኢኻ፣ ፈራዲ ኣይኮንካን። እቲ እስልምና ዝብሎ ትርዳእ ነርካ፣ ከምኡ ይንበልካን ነርካ። ዘሕዝን እዩ። ንስኻ እኮ ምናልባት ካብቶም መብተይ ይተሓለወለይ ኢልካ ብናይ ሃገርካ ትሓትት ሰብ ኢኻ ትኸውን። ግን በቲ መብቲ ትሓትት ትጸንሕ፣ መሊስካ ድማ ናይ ሃገርካ ጉዳይ ምዝራብ ግን ካብ ሃይማኖት ዝወፀ እዩ ትገብርዎ እንድሕር ኮንኩም፣ ኣነ እንታይ እቲ ናትኩም ሃይማኖት ኣይርድኣንን። ከመይ ኢኹም ተረዲእኩሞ እቲ እስልምና ኣይፈልጥን። ኣነ ተረድአኒ ግን እስልምና ሙሉእ ሙሉእ እዩ ዝኸይድ። ኩሉ፣ ቅድሚ ሕጂ እውን ኢለኩም እየ። እዚ ኩሉ ኣነ 7 ዓመት ብዛዕባ እስልምና ክዛረብ ከለኹ ብትግርኛ ገሊፀዮ እየ። ኣብ ኩሉ ነገር ከም ዝኣቱ ገሊፀ እየ። ዝወፅእ ቦታ የብሉን። ንሕና እኮ ረሱል ሰለላሁ ዐለይሂ ወሰለም መጠረሽታ ኣብ ሐጀተል ወዳዕ፣ ኣብዚ ሕጂ ሓጅ ዘሎ ሕጂ ኣብ መጠረሽታ ተዛረቦ ዘረባ እኮ፣ ንዓና ሓደራ፣ ብደቂ ኣንስትዮ ሓደራ፣ ብቆልዑት ሓደራ እንዳበለ እዩ ሞይቱ ረሱል ሰለላሁ ዐለይሂ ወሰለም። ሓደራ፣ ክትብደላ ኢኽን፣ ክትዝለማ ኢኽን ደቂ ኣንስትዮ እንዳበለና፣ ከምዚ ሕጂ ንሪኦ ዘለና። ደቂ ኣንስትዮ ኣሕዋትና ደይኮናን ዝድፈራ ዘለዋ፣ ቆልዑት ደይኮኑን፣ ደቂ 4 ዓመት፣ 5 ዓመት ብዘይግባእ 4 ዓመት፣ 5 ዓመት ተደፊሮም፣ ደቂ ተባዕትዮ ደይኮኑን ዝድፈሩ ዘለዉ ብደቂ ተባዕትዮ። እዚ ነዚ ዘይተዛረበሉ እስልምና ደኣ ንመን እዩ ክዛረብ እስከ ንገሩኒ። እንታይ ዓይነት ሜንታሊቲ እዩ ዘለኩም? እንታይ ዓይነት ኣረዳድኣ እዮም ኣረዲኦምኹም? ስለዚ፣ ተዛረቢ ናይ ሃገርኪ፣ እንታይ ኢሉ? اللهم ثبتنا ምስ በለ على ديننا። ንስኺ ኡስታዛና ነርኪ። اتقي الله፣ ረቢ ፍርሒ። መምህርና ነርኪ፣ ረቢ ፍርሒ። ሕጂ ኣብዚሕኽዮ፣ ከምዚ ኣይተጸበኹኽን ኣይተጸበናክን። እንታይ ኢኻ ደሊኻኒ ነርካ እሞ? ህዝቢ ትግራይ እንዳሞተ ምሳኻ ዘየንጨብጨብኩ፣ ምሳኻ ዘይተሓጎስኩ፣ ይደምሰሱ ዘይበልኩ፣ እዚ ንኣናትኩም ኣረኣእያ እንድዩ፣ ፈሊጥናዮ እንዲና። ንህዝቢ ጽነት ትብሉ እኮ ኢኹም ንስኻትኩም ኣተሓሳስባኹም። ብጣዕሚ እኮ ኢኹም፣ ብጣዕሚ እኮ ኢኹም ነውራማት ክነግረኩም፣ ነውራማት። ብሂማኒቲ ትሕተትሉ፣ ብሃይማኖት ትሕተትሉ እኮ ኢኹም። ኣነ ምሳኻትኩም ከምኡ ተደሪገ ክኸውን? ዋእ፣ ሓሻ ሊላህ። ኣነ ፈጺመ ከምኡ ክኸውን ኣይደልን እየ። እንኳን ዶ ንህዝበይ፣ ንማንም ህዝቢ ከምኡ ኣይምነይን እየ። ንሃትኩም ህዝቢ፣ ናትኩም ወታደር ከምኡ ገይሮም ኢለ፣ ኣነ ናይ ትግራይ ወታደር ከይዶም ንኻልእ ህዝቢ ከምኡ የባሳጭዉ፣ ሕማቕ ይግበሩ ኢለ ከማን ኣይድግፍን እየ ክነግረኩም። እንተኾነ ግን ብዛዕባ ዝገብርዎ ዘለዉ ሕጂ ክንዛረብ ኢና። ድሕሪኡ ከ እንታይ ኢሉ? ኣይተጸበኹን። ተመለሲ ናብ ዲንኪ። ሲያሳ ኣይጠቕመክን እዩ። ሩዲ ዓለያ፣ ይምልሰልካ ኣለኹ። መልስለይ ስለ ዝበለኒ፣ ኣነ በዚ ቪድዮ ይምልሰልካ ኣለኹ። ይምልሰልካ ኣለኹ። ክትፈልጥ እንድሕር ኮንካ፣ ንዑ እየ ዝምልሰልካ ዘለኹ። ኣነ ካብ ዲነይ ዝወፀኽዎ ስለ ዘይብለይ፣ ንስኻ ደኣ ናብቲ ዲንካ ኣቲኻ፣ ኣንብብ፣ ፍለጥ፣ ተማሃር፣ እንታይ ይገብር ነይሩ፣ ረሱል ሰለላሁ ዐለይሂ ወሰለም እንታይ ይገብሩ ነይሮም፣ ኣንብያታት መን እዮም ተቃዊሞሞም? በዓል ሙሳ ዓለይሂ ሰላም ናብ ፍርዖን ከይዶም ክቃወምዎ ከለዉ ንምንታይ ተቃዊሞሞ እስኪ ንገረኒ። ንስኻ እምበር ኣረድኣኒ። ናታትኩም እምበር እዩ ዘሕፍር። ንኻልእ ሰብ ከማንሲ እስልምናሲ ፍትሓዊ ከም ዘይኮነ ኢልኩም ኢኹም ተረድእዎ ዘለኹም። ኣስላም፣ ሙስሊሚን ሓበሻ ኩልኹም፣ ተጋሩኹም ኣስላምኩም፣ ኤርትራውያን ኣስላምኩም፣ ኢትዮጵያውያን ኣስላምኩም፣ መሕፈርቲ፣ መሕፈርቲ። ኣብዚ ጉዳይ እዚ እኮ ጥራሕና ኢና ወፂና፣ በቃ ሓፊርና ኢና እኮ በዚ ጉዳይ እዚ ክነግረኩም። ምክንያቱ እስልምና፣ ቁርኣን እንታይ ከም ዝብል ስምዕዎ ንቐደም። ሓደ ካብቲ ኣስማት ናይ ረብል ዓለሚን፣ ሓደ ካብቲ 99 ሹም ዘለዎ ኣልዓድል ዝበሃል ማለት እዩ። ፍትሒ ማለት እዩ። ኣልዓድል ጃስትስ ማለት እዩ ብእንግሊዝ። ጃስት ማለት ከዓ ንሓቂ ዝቆመ ማለት እዩ። ሹም ናይ ረቢ ኣልዓድል ይበሃል። ሓደ ካብቲ ኣስማት ናይ ረብል ዓለሚን ስብሓነሁ ወተዓላ ሓቀኛ ምዃኑ፣ ዘይብድል ምዃኑ፣ ዘይዘልም ምዃኑ፣ ንዓና እውን ክንደይ ጠንቂቑና፣ ክንደይ ነጊሩና፣ ጽባሕ ንግሆ ጀሃነም ኣሎ ይጽበየኩም፣ ከምዚ ግበሩ፣ እዚ ትግበሩ ዝበለና ረቢ ስቕ ኢሉ ብኣልማማ ኣይኮነን ወሲዱና። ስለዚ እንድሕር ረብል ዓለሚን ዓድሊ ኮይኑ፣ ኣብቲ መሬት ድማ ዓድል ክህሉ፣ ፍትሓዊ ክህሉ። ርኢኹም፣ ኣነ ኩሉ ግዜ ዘልዕለልኩም ናይ ስዊድን ንምንታይ እየ? መዓስ ኣስላም ኮይኖም ደኣ ስዊድን ደኣ? ካብ ዓዲ ኣስላም ግን ዝበለጸ ገይሮም እዮም ሰብ ዝሕዝሕዎ። ኣነ ኣስላም ይኹኑ ኣይኹኑ እንታይ ገደሰኒ? ጥራይ ኣብታ ህይወተይ ግን ንዓይ ፍትሒ ገይሮም የንብሩኒ ኣለዉ። ማንም ሰብ ከኣ ዝደሊ እሱ እዩ። በዓል ስልጣን ስልጣኑ ይግበር፣ ግን ስልጣኑ ክገብር እንከሎ ንዓኻ ሰላም ተሂቡካ፣ ወጺኻ ኣቲኻ ትምለሰሉ ብሰላም ተረኺብካ፣ ደቅኻ ኣብ ኣማን ዝኾኑሉ። ሕጂ እኮ ኣብ በዓል ጎንደር እኮ ደቂ ተጋሩ ትግርኛ ከይትዛረቡ ተሓብኡ፣ ተጠንቀቑ እንዳተባሃሉ ዝውዕልሉ ክንደይ ከምኡ ካብ ዝበሃሉ ማለት እዮም። ትግራዋይ ብምዃኑ ብምሉእ ኢትዮጵያ ዝልቀመሉ ዘሎ እኳ እዩ። እዚ ዓድሊ ድዩ? እዚ ፍትሒ ድዩ? እዚ ግብሪ ድዩ እዚ? ነዚ ዘይተዛረበሉ እስልምና ዘይተቃወሞ ደኣ ንመን እዩ ክቃወም ደሊኹም? ከመይ ገይሩ እዩ ካብ እስልምና ኣነ ወፅየ ዝበሃል ዘለኹ? ዋ፣ ኣቱም ሰባት፣ እቶም ንሃታትኩም ዘምህርኹም ሽዩኽ ኣብ ፖለቲካ ይንኣቱን ኢላ፣ ናቶም ጉዳይ እዩ፣ ናቶም ምርጫ እዩ። እዚ ድማ ፖለቲካ ኣይኮነን። ካብ መጀመርታ እውን ኢለኩም እየ፣ ኣነ ፖለቲካ ኣይኮነን እዚ፣ እዚ እስልምና እየ ዝዛረብ ዘለኹ። በሺ ፖለቲከኛ ፕሮፌሽናል ተዝኾኑማ ብጣዕሚ ጽቡቕ ነይሩ፣ ከማን ዝበለጸ ምኾነለይ ነይሩ። ግን ኣይኮንኩን ኣነ። ስለዚ እቲ ክርድኣኩም ዘለዎ ሲ፣ እቲ እስልምና ስጋብ ክንደየናይ ንሓቅን ንፍትሕን ከም ዝመጸ ክትፈልጡ ኣለኩም። ሓደ ሰብ ብህይወቱ ፍትሒ ክስምዕ ክረክብ ኣለዎ፣ ብገንዘቡ፣ ብደቁ፣ ብደገ ወፂኡ ክምለስ ሰላም ክረክብ ኣለዎ። እዚ እዩ ዝብል እስልምና። ነዚ እዩ መፂኡ እምበር ንማንም ሰብ ክተፈራራሕ ኣይኮነን መፂኡ። ንኻልእ ሰብ ከጥፈአኩም እንዳበለ ክነብር ኣይኮነን እስላማይ መፂኡ። ግን ካልእ ሰብ ግን ከምኡ ኢኹም ኣረዲእኹሞ፣ ከምኡ ኢኹም ኣረዲእኹሞ። ኣስላም እኮ ስልጣን ተሒዞም እኮ በቃ ንኩሉ ከጥፍእዎ እዮም ስጋብ ትበሃሉ ኢኹም ኮንኩም ዘለኹም። ስለዚ ዘሕዝን እዩ። ስለዚ ኣብ ቁርኣን እዚ ኣልዓድል እንታይ ማለት እዩ ኢሎም? ኣልዓድል ህወ ልቀስድ ፊል እሙር። ዓድሊ ማለት ፍትሒ ኣብ ኩሉ ነገር ክህሉ ማለት እዩ። ፍትሒ ከምዚ ሕጂ ህዝቢ ትግራይ ብጣዕሚ ፍትሓዊ እዩ። እቲ ውድብ ፍትሓዊ እዩ ዝበሃል ዘሎ። ካብ መጠን ንላዕሊ ሕጂ በዚ ናይ ምሩኻት ኢና ክንዛረብ ሓሲብና ዘለና። ዝበሃሉ ዘለዉ ንዑ እዮም። ምክንያቱ ሂማኒቲ ስለ ዘርእዩ ዘለዉ። ኣብቲ እስረኛ ይኹን ኣብቲ ካልእ ዝገብርዎ ዘለዉ ማለት እዮም። ስለዚ እቲ ዓድሊ ማለት እንታይ ማለት እዩ? ወልቀስድ ፊል እሙር ወሁወ ልኢንሳፍ ወልሙሳዋት በይነ ናስ ወሁወ ተሓሪ ልሙሳዋት ወልሙማተላ በይነ ልኸስመይን። እንታይ ማለት እዩ ትርጉም ኢልዎ እዚ ዶክተር ኣሕመድ ኣሸርባሲ ዝገለጾ ኣብ መውሱዓ ኣኽላቅ ኣልቁርኣን ዝብል ብዛዕባ ናይ ጠባይ ናይ ቁርኣን ዝብል እንታይ ማለት እዩ ተርጊምዎ? ዓድሊ ማለት ኣብ ኩሉ ነገርሲ ፍትሓዊ፣ ሓቀኛ፣ ፍርዳዊ ክትከውን። ሓደ ፈራዳይ ክበሃል እንከሎ ብተኻእለ መጠን ናይ ኩሉ ሰብ ናይትን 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 ሪኡሲ ነቲ ከይብድል ነቲ ከይብድል ፈሪሑ ዝፈርድ፣ ሓቀኛ ፍርዲ ሒዙ ዝኸይድ ማለት እዩ። ኣልኢንሳፍ ወልሙዋሳት በይን ናስ፣ ንኩሉ ሰብ ሓደ ጌርካ ምቕማጥ፣ ሓደ ጌርካ ምርኣይ፣ ብዘይግድስ ሃይማኖቱ፣ ብዘይግድስ ሕብሩ፣ ብዘይግድስ እቶቱ፣ ብዘይግድስ ትምህርቱ፣ ብዘይግድስ ከለሩ፣ እዚ ገይሩ ንኩሉ ሰብ ብተኸኣለ መጠን ማለት እዩ። ወዲ ሰብ መጉደሊ እዩ፣ ከም ረቢ ክኸውን ኣይክእልን እዩ። ግን ብተኸኣለ መጠን ግን ንኩሉ ሰብ ብጃስትስ ከንብሮም ከሎ፣ ንዓናሲ ኣብዚ ኤውሮጳስ ኣስላም ኢሎም ኩሉ ግዜ ጭፍጭፉና ተዝኸውንስ እንታይ ኢና ክንገብር ነርና? ፍትሓዊ ድዩ? ኣይፍትሓውን። ግን ከምኡ ይገበሩና። ኣነ ተሓጂበ ክወፅእ ኣይክልክሉኒ፣ ዓባያ ገይረ ይወፅእ ተደልየ፣ ሓንቲ ድማ ጥራሓ ክትከይድ ተደልያ ኣይክልክልዋን። ንኩሉ ሰብ ከም ድላዩ ይኸይድ። ስለዚ ኣብቲ ሕጊ ግን ሓደ ገይሮም እዮም ዝርእዩና። ኩሉ ብድላዩ ሃይማኖት ይኸይድ፣ ብዝኾነ ግን ኣብታ ሕጊ ግን ኩላትና ንዓና ትምልከተና ሕጊ ኣብ ናይ ስራሕ ድዩ፣ ኣብ ናይ ሃገር ግብሪ ምኽፋል ድዩ፣ ኣብ ናይ ገለ ግን ኩላትና ሓደ እዮም ዝርእዩና። ንዓይ ግብሪ ዝያዳ ዝኸፍሎ ነገር የብለይን ካብቶም ካልኦት ስዊድናውያን። ምናልባት ኣነ ዘይክዕወት ይኽእል እቲ ሲስተም ተዘይፈሊጠዮ፣ ተዘይተጠቒመሉ። ንሳቶም ሲስተም ቋንቋ ስለ ዝፈልጥዎ ግን ምናልባት ብዝበለፀ መንገዲ ገይሮም ናቶም ቋንቋ ስለ ዝኾነ፣ ናቶም ሲስተም ስለ ዝኾነ ክጥቀሙሉ ይኽእሉ እዮም። ንሕና ግን ዘይምፍላጥ ከዓ ክጎድአና ይኽእል፣ ናይ ባዕልና ድኽመት ማለት እዩ። ስለዚ ረብል ዓለሚን እንታይ ኢሉ? ሓደ ካብቲ ናሃቱ ኣስማት ስለ ዝኾነ ኣብ ቁርኣን እንታይ ኢሉ? ኣንታ ክቡር ሓው መልሲ ሃብኒ ዝበልካ ኣንብቦ ኸይድካ ኣብ ቁርኣን ተመሊስካ። ኣብ ምንታይ ኣለካ መስለካ? ዘይ ኣብ ሱረት ናሕል ዝበሃል ኣብ ኣያ 90 ኣለካ ኸይድካ ኣንብቦ። እንታይ ኢሉ? إن الله يأمر بالعدل والإحسان وإيتاء ذي القربى وينهى عن الفحشاء والمنكر والبغي يعظكم لعلكم تذكرون። እንታይ ማለት እዩ እዚ? إن الله يأمر፣ ረቢሲ ተእዛዝ ገይሩ። እንታይ? ፍትሓውያን ክትኮኑ፣ بالعدل والإحسان፣ ዓድሊ ፍትሒ ክህልወኩም። ኢሕሳን ከዓ ወላ ንሕማቕ ዝገበረካ እውን ብተኸኣለ መጠን ብሕማቕ ከይትምልሰሉ እዩ ዝብል። ወየ ካብ መጠን ንላዕሊ ስለ ዝገደደና ኢና ሕጂ ካብታ ክፉእ ዝገብሩኻሲ ክፉእ ዝምህሩኻ ኮይኑ ደኣ እምበረይ፣ ደቂ ሰባት ስለ ዝኾንና ደኣ እምበር፣ ረቢ ከምኡ እዩ ዝብል። ብተኸኣለ መጠን ወላ ነቲ ሕማቕ ዝገብረኩም እውን ብተኸኣለ መጠን ብጽቡቕ መልስዎ እዩ ዝብል። إن الله يأمر بالعدل والإحسان وإيتاء ذي القربى፣ ነቲ ቀረባ ናሃትካ፣ وإيتاء ذي القربى፣ ኣንብብዎ፣ ተረድእዎ እንታይ ማለት እዩ? ነቲ ቀረባ ናሃትካ፣ وإيتاء ذي القربى፣ ቀረባ ናተይ፣ ዓደይ፣ ሃገረይ፣ ህዝበይ፣ ወይለከ ጉድ ረኺበ። ብዛዕባ ዓድኻ፣ ብዛዕባ ህዝብኻ፣ ብዛዕባ ወገንካ፣ ብዛዕባ መሬትካ ኣይትዛረቡ ኢሉ። وإيتاء ذي القربى ይብለካ ኣሎ። ቀረባ ናሃትካ መን እዮም? ኣነ ናተይ ቀረባ ተጋሩ እዮም። ቀረባ ናትካ ስዑድያ ተኾይኖም ኣይፈልጥን ኣነ። ስዑድያ ናይ ስዑድያ እዮም ዝገብሩ። ስዊድን ናቶም ናይ ስዊድን ይገብሩ። ኩሉ ነናቱ ቀረባ የርኢ። ንቐደም ቀረባ ናትካ ምስ ሓገዝካ ኢኻ ንኻልእ ክትሕግዝ ትኽእል። ደቅኻ ቤተሰብካ ምስ ኣብላዕኻ ኢኻ ንኻልእ ሰብ ሰደቓ ኣውፅእ ዝብለካ። ደቅኻ እንዳጥመኻ ንኻልእ ሰብ ሰደቓ ሃብ እንተረኣየን ኣይብለካን እዩ። ስለዚ وإيتاء ذي القربى ይብለካ ኣሎ። ቀረባ ናሃትካ። وإيتاء ذي القربى ኣንብብዎ፣ ጸቢቕኩም ተረድእዎ፣ ኺድኩም ብእንግሊዝ ድዩ ብዓረብኛ ድዩ በላ በቲ ቋንቋ ዝርዳእኩም ጌርኩም ኣንብብዎ። وإيتاء ذي القربى وينهى ይኽልክል ከኣኒ፣ ክልኩል፣ ክልኩል። وينهى عن الفحشاء፣ ፋሕሻእ ከዓ ሕማቕ ዘረባ፣ ሕማቕ ስራሕ፣ ይቀተሉ፣ ይተሓረዱ፣ ይጥፍኡ፣ ይደምሰሱ። እዚ ናታትኩም ዘረባ፣ እዚ ፋሕሻእ ይበሃል። ሕማቕ፣ እከይ ዘረባ፣ እከይ ተግባር። ቀቲሎም፣ ሓሪዶም፣ ደፊሮም፣ ኣዴታት፣ ፈለስቲ፣ መሳጊድ ኣፍሪሶም፣ ቤተክርስትያን ኣፍሪሶም። እዚ እከይ ግብሪ እዩ። እዚ إفساد في الأرض ይበሃል። ወታደር ጦርነት ኣትዩ ዝኾነ ይገብር፣ ከም ናትኩም ተራእዩ ይፈልጥን ተሰሚዑ ይፈልጥን። وينهى عن الفحشاء والمنكر والبغي፣ በጊ ዝግበር ዘሎ ቆልዑት ደቂ 4 5 ዓመት ክድፈሩ ከለዉ፣ ደቂ ተባዕትዮ ደቂ ተባዕትዮ ክደፍርዎም እንከለዉ፣ ደፍርዎ ናይተን ደቂ ኣንስትዮ 23 ንሓንቲ ሰበይቲ ኣብ ማህፀና ብዙሕ ነገር ይእትውላ። ሓሶት ይበሉ፣ ገለ ይበሉ፣ ኪዱ ናይ ዓለም ሜድያ ረኣይዎ፣ ኣንብብዎ። እዚ እንዳተገበረ፣ እዚ በጊ ሕማቕ እዩ። እዚ ከዓኒ ካብ ሓደ ናብ ሓደ፣ በጊ ማለት ወራር ክግበር እንከሎ፣ ግፍዒ ክግበር ከሎ፣ ህዝቢ ትግራይ ዝወረድ ዘሎ ግፍዒ፣ እዚ ግፍዒ እዩ። በጊ ማለት ግፍዒ ማለት እዩ። وينهى ኢሉ፣ ከልኪሉ፣ ኣይትግፍዑ ኢሉ፣ ሕማቕ ኣይትግበሩ፣ ሕማቕ ኣይትስርሑ፣ ኣይትበድሉ ንኻልእ ሰብ ኢሉና ረብል ዓለሚን። ኣንብብዎ ከይድኩም ኣንቱም ኣስላም። والمنكر والبغي يعظكم፣ ይመኽረኩም ኣሎ ረቢ፣ ይምዕደኩም ኣሎ፣ የዘኻኽረኩም ኣሎ። መውዒዛ ማለት እዩ። የጠንቅቐኩም ኣሎ። የዒዙኩም ለዓለኩም ተዘከሩን፣ ምናልባት ትዝክሩ ትኾኑ። እስከ ትዘክሩ፣ እስከ ሓንጎልኩም ኣጠቕሙ፣ እስከ ተጠቐምሉ፣ እስከ ፍለጡ። እስልምና እኮ ናይ ደናቑር ሃይማኖት ኣይኮነን። ኢቕራእ፣ ኢቕራእ ዝብል እኮ እዩ። ኣንብብ ዝብል ሃይማኖት እኮ እዩ። መጀመርታ ቁርኣን ዝወረደ እኮ ኣንብብ፣ ኣንብብ፣ ተማሃር፣ ፍለጥ። ናይ እልፊ ደናቑር ኣይኮነን እስልምና። ደንቆሮ ዝኽተሎ ኣይኮነን። ዘየንብብ ዘይርዳእ ዝኽተሎ ኣይኮነን። በተኸኣለ መጠንሲ ንምንታይ ሓላልን ሓራምን ረቢ ኣፍሊጥዎ እዩ። ወላ እኳ ተዘይተዓለመ በቲ ውሽጢ፣ ኣብ ውሽጥና ሕልና ኣቐሚጥዎ ዘሎ ሲ ፍሉጥ እዩ። ምስራቕ ክትሰርቕ ከለኻ፣ ሕማቕ ክትገብር ከለኻ ንምንታይ ንስኻ ክትሕባእ ካብ ሰብ? ክቐትል ከሎ ሰብ ተሓቢኡ ንምንታይ ይቐትል? ወይ ድማ ንምንታይ ስኽፍክፍ ይብሎ? ሕማቕ ረቢ ሰኣኑ ፈጢርዎ እዩ። ውሽጡ ጽቡቕ ሕልና ውሽጡ ኣቐሚጥሉ ስለ ዘሎ። ሕልናኻ ተሚትካዮ ግን፣ ተቐቲልካዮ ግን፣ ጥራይ ስምዒትካ ጥራይ ትኸይድ ተኾንካ ግን ኩሉ ነገር ሓላል ክኸውን እዩ ንዓኻ። ስለዚ እዚ እንዳበለ ቁርኣን፣ እዚ እንዳበለ ቁርኣን ንስኻትኩም ግፍዒ ትዛረብዎ ዘለኹም ትገብርዎ፣ ምስ ኢሳያስ ኣለና፣ ምስ ሓደ ዲክታቶር፣ ምስ ሓደ ጨካን፣ ምስ ሓደ ፍርዖን፣ ምስ ኣብይ ኣሕመድ ይኸውን ክትብሉ ከለኹም መሕፈርቲ ኢኹም። ንስኻትኩም እስልምና እንታይ ከም ዝብል ኣይትፈልጡ፣ ወላ ቁርኣን እንታይ ከም ዝብል ዘሎ ኣይትርድኡ። ተትርድኡ ነርኩም ኣይምበልኩምን ነርኩም። ምስቲ ዝቃወም ዘሎ ውድብ ንሃገሩን ንህዝብን ዝኸውን ዘሎ ኣብ ጎኑ እንተኾንና ንህዝቡ ስለ ዘድሕን ዘሎ ኢና ኣብ ጎኑ ኮይንና እምበረ ንዕኡ ኩሉ ነገር ፐርፌክት እዩ፣ ጽቡቕ ይገብር ኢልና ኣይኮንና። ውድባት ክንደይ ሻዕ ተዛሪብና ኢና፣ ጽቡቕ ይገብሩ፣ ጌጋ ይገብሩ። ሕጂ ግን ንህዝቦም ኢሎም ግንባሮም ሂቦም ይከላኸሉ ኣለዉ። ህወሓት ይኹን ወላ TDF ይኹን ብምልኦም ዓለም ሙሉእ ዘደነቑ ኮይኖም ንህዝቦም ክሞቱ ኢሎም ከም ዝወረዱ ንባዕሉ እዚ ዓቢ፣ ዓቢ ጸጋ እዩ ክነግረኩም። ንስኻትኩም ክትገብርዎ ዘይትኽእሉ እዩ ፈጺምኩም። ህደሙ ደኣ ንስኻትኩም ተሃድሙ። ንኻልእ ገዲፍኩም ተሃድሙ። ክንደይ ሃደምቲ ንሰምዕ ንርኢ ዘለና። ዓድኹም ገዲፍኩም ኣውሪድኩም ንኢሳያስ ጠንጢንኩምሉ ኣብ ናትኩም ሸኻት ቀሽሽቲ ኣብ ትሕቲ መሬት ተኣሲሮም ኣውዲቕኩሞ ዓዲ እኳ ኢኹም መጺኹም። ሕጂ ሃለፍለፍ ለፍለፍ ትብሉ ዘለኹም መልሓስኩም። ከም ሰብኡቱ ኣቲኹም እኮ ኣይተቓለስኩምን። ሕጂ መሰልና፣ መሰልና፣ ናይ ኤርትራ መሰል፣ ናይ እስላማይ መሰል፣ ናይ ገለመለ ክትብሉ ትውዕሉ። ሕጂ መጺኹም ንዓይ ኣፍካ ሓዚ ትብሉኒ ዘለኹም። ንዓኻትኩም ሓላል እቲ መሰል ምሕታት፣ ንዓና ሓራም የለን። ንኹላህና ሓደ እዩ ዝብጽሓና። እቲ መሰል ምሕታት ንኹላህና ሓደ እዩ ዝብጽሓና። ኣነ ኸኣ እቲ ዲን ዝብለና እዩ ዝገብር ዘለኹ። ለዓለኩም ተዘከሩ። እዚ ኣብ ሱረት ናሕል፣ እንደገና ኣብ ካልእ ኣያ ኣብ ሱረት ኒሳእ እንታይ ኢሉና? ኣብ ሱረት ኒሳእ ብዙሕ ኣያታት ኣሎ፣ ኬድኩም ኣንብብዎ። ብጣዕሚ እዩ ዝሕዝን፣ ወላሂ ኣልዓዚም ብጣዕሚ ዝሕዝን። ኣስላማይ ኣብ ሰዓት እዚ ንዙልሚ ደጋፋይ ምዃኑ ወላሂ ሼም እዩ፣ ሼም እዩ ክነግረኩም። ትሕተትሉ ኢኹም የውመል ቅያማ ኸኣ፣ ዘይንሕተት ከይመስለኩም። ኣብ ካልእ ኣያ እንታይ ኢሉ? ኢነ ላህ የእምሩኩም፣ ረብል ዓለሚን ይእዝዘኩም ኣሎ። ተእዛዝ እዩ እዚ። የእምሩኩም፣ ግበሩ ይብለኩም ኣሎ። ኣምሪ ትፈልጡ ዲኹም? ተእዛዝ ማለት እዩ። ኢነ ላህ የእምሩኩም ኣን ትኣዱ ልኣማናት ኢላ ኣህሊሃ። ኩሉ ኣማና ሓቂ ንኩሉ ሰብ ሓቁ ኣትሕዝዎ፣ ኣማና ኣትሕዝዎ። ኢላ ኣህሊሃ። ወኢዛ ሓከምቱም፣ እንድሕር ፈረድቲ ኮንኩም ክትፈርዱ ተኾንኩም ድማ፣ በይነ ናስ፣ ኣብ መንጎ ክልተ ሰብ ክትፈርዱ እንድሕር ኮንኩም፣ ወይ ኣብ ክልተ ዝበኣስ ዘሎ ህዝቢ፣ ኣን ተሕኩሙ ብልዓድል፣ ብሓቅን ብፍትሕን ፍረዱ እዩ ዝብል። ኦኬ? ኢነ ላሃ ነዒማ የዒዙኩም ብሂ። ረብል ዓለሚን ሕጂ እውን ይመኽረኩም ኣሎ፣ ይምዕደኩም ኣሎ፣ የጠንቅቐኩም ኣሎ። ኢነ ላሃ ካነ ሰሚዓን በሲራ። ረብል ዓለሚን ኩሉ ዝሰምዕን ዝርኢን ጎይታ ስብሓነ ወተዓላ፣ ለይሰ ከሚስሊሂ ሸይ። ንዓና ዝመስል ኣሰማምዓ ኣይኮነን ዘለዎ፣ ንዓና ናህና ኣረኣእያ ኣይኮነን ዘለዎ። ኩሉ ውሽጥና ኣዳቒቑ ዝፈልጥ ጎይታ ኣሎ እዩ። ኣይመስለኩም፣ ከይመስለኩም ረብል ዓለሚን፣ ንሕና ከምቲ ንሕና ንርስዖ በዲሉና ሰብ ጸሪፉና ዋሪዱና ንሕና ተረሲዕናዮ ረቢ ኣይርስዖን እዩ ክነግረኩም። የውመል ቅያማ ኮፍ ከብለልኩም እዩ። ትጻረፉን ተዋርዱን ሰባት ኮፍ ኢሉ ክጸንሓኩም እዩ ሓሊፉ። ስለዚ እዚ እዩ ዝብል እስልምና። ካልእ እስልምና ዝብል ተልዩ ኣምጹለይ። ኣነ ከመይ ይርዳእኩም ኣይፈልጥን እየ እንደገና። ስለዚ ኢነ ላሃ ካነ ሰሚዓን በሲራ፣ ረብል ዓለሚን ሰማዓይን ረኣያይን ፈላጥን። እዚ ኩሉ ውሽጢ ውሽጢ ክሓፍሩ ከለዉ ንህዝቢ ትግራይ ከጽንትዎ፣ እዚ ኩሉ ክትሰርሑ ከለኹም ንስኻትኩም ረብል ዓለሚን ውሽጢ ውሽጥኹም ይፈልጥ ነይሩ። ንሕና ደቂስና ነርና ኣይንፈልጥን። እዚ ኩሉ ንዓና ካራ ክሰሓለልና ኣይንፈልጥን፣ ኣይንፈልጥን። መጠረሽትኡ ግን ረብል ዓለሚን ርኢኹሞ ዶ ከመይ ገይሩ እቲ ናትኩም ኣፍሺልዎ? ከይድሁም ፊ ናሕሪሂም። እቲ ከይድ ናትኩም ናበይ ከይዱ ተመሊሱ ርኢኹሞ? ጋና ኣይተወደአን። ሕጂ እውን ጋና ክንደይ ሰብ ይቃላዕ ኣሎ፣ ክንደይ ሰብ ይወፅእ ኣሎ። ስለዚ እዚ እዩ ዝብል፣ ወየውም ልቅያማ ከዓ ተንተሂ ደላላት ዙልም፣ ናይ መጨረሻ ናይ በደል ናይ ዓለም ክውዳእ እንከሎ يوم القيامة እንታይ ይብለና? والإغراق فيه وتنتهي من المظالم التي كانت حية في الدنيا حيث العدل المطلق في يوم يبعثون قال الله تعالى يوم القيامة ኩላህና ክንራኸብ ኢና። ኣብዚኣ ዘለና ወላ ኣብ ዓለም ዘለና ኩላህና ኣብ ቅድሚ ረቢ ጠጠው ኢልና ከምዚኣ ገጽ ንገጽ ክንረኣእ ኢና ፍለጡ። ከምዛ ኣዴና ዝፈጠረትና ጥራሕና ጠጠው ኢልና ኣብ ቅድሚ ረቢ ክንረኣእ ኢና፣ ክንራኸብ ኢና። ኦኬ፣ እንታይ ኢሉ ረቢ العالمين ሽዑ እንታይ ክኸውን እዩ? ونضع الموازين بالقسط ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى بنا حاسبين። ወላሂ እዚ ኣያ እዚ የፍርሐካ፣ ውሽጥኻ የንቀጥቅጠካ፣ ከብክየካ ይደሊ። ንምንታይ? ስጋብ ክንደየናይ ረቢ العالمين ዙልም ከም ዘይፈቱ እዩ ዝገልጽ። ونضع الموازين بالقسط። ኩሉ ረቢ العالمين ሽዑ ኣብ ጣውላ ከቐምጦ እዩ። ሽዑ ኩሉ ዝተገበረ ኣብ ዓለም ክመጽእ እዩ። ካብ ኣዳም መጀመርታ ትጀመረ ስጋብ መጠረሽታ በኒ ኣደም ዝተገበረ ኩሉ ክመጽእ እዩ እቲ ስራሕ ዝተገበረ። ونضع الموازين القسط ليوم القيامة። يوم القيامة እዚ ብዙሕ ሰብ ዝኽሕዶ። فلا تظلم نفس፣ ሓንቲ ነፍስያ ክንዲዚኣ ረቢ العالمين ኣይብድላን እዩ። شيئا ክንዲዚኣ። وإن كان مثقال حبة من خردل። خردل ማለት ፈይጥኩም ኣለኹም፣ ከምዚ ንእሽተይ፣ ከምዚ ጣፍ ዓይነት ንእሽተይ ክንዲኣ፣ ክንዲ ጣፍ ትኸውን እውን ረቢ العالمين ኣይብድለኩምን እዩ፣ ኣይብድለናን እዩ። ፍጹም ኣይብድለናን እዩ ረቢ العالمين። ኩላህና ነናትና ሓቂ ክንወስድ ኢና። እንታይ ተዛሪብና፣ እንታይ ሰሪሕና፣ እንታይ ጌርና፣ ነናትና ሓቂ ክንወስድ ኢና። من خردل أتينا بها። ኩሉ ረቢ العالمين ከምጽኦ እዩ ዝገበርኩሞ። ኢድና ክዛረብ እዩ፣ ዓይንና ክዛረብ እዩ፣ እግርና ክዛረብ እዩ፣ ፈርጅና፣ ሕፍረትና ክዛረብ እዩ፣ እንታይ ገይሩ ኩሉ ነገር ክዛረብ እዩ ክነግረኩም። ኣፍና፣ መልሓስና ሓሳዊት እንድያ። ሽዑ እቲ ሒዛ እንታይ ክትብል እያ? يوم القيامة ኣይገበርኩን፣ እዚ ዶ ጌርካ ባርያ ናተይ? ኣይገበርኩን፣ ኣይረኣኹን፣ ኣይሰማዕኩን። ሓሳዊ እዩ በኒ ኣደም፣ ከምኡ እዩ ክብል። እቲ ረቢ ዝጸልአሉ። ረቢ ዝፈትወሉ ግን፣ እወ ያ ረቢ ተበዲለ እየ፣ ተጋግየ እየ፣ ዓፈ በለኒ፣ ይቕረ በለለይ፣ ስተረኒ፣ ኣብ ብዙሕ ጌጋታት ኣለኒ ኢሉ እዩ ንረቢ ዝልምን። እቲ ህልከኛ ግን ህልከኛ እዩ። ህልከኛ እዩ። ወላ ሽዑ እውን ምስ ረቢ ይተሃላለኽ ኢልካ እምበኣር ጽቡቕ። መልሓስካ ትዕጾ፣ ኢድካ ይዛረብ ተሰሪቕካ፣ ዓይንኻ ይዛረብ ተሰሪቕካ፣ ሕፍረትካ ይዛረብ ተሰሪቕካ፣ ኩሉ ኩሉ ክዛረብ እዩ ሽዑ። ኣንቱም ንምንታይ ኢኹም ትዛረቡ ዘለኹም? ኣጻብዕተይ እዳወይ ትዛረቡ ዘለኹም ኩሉ ኣነ ንዓኹም ክከላኸል ከሎ ክብል ከሎ ንዓና ኩሉ ነገር ዘዛረበ ጎይታ ኣዛሪቡና ይብላ ማለት እዩ ተን ኣካልና። ተረዲእኩም? ስለዚ أتينا بها وكفى بنا حاسبين። ንሕና ኢና ረቢ العالمين ንባዕሉ عظمة الله سبحانه وتعالى ኣነ እየ ሽዑ ክፈርዶ ንኩሉ ሰብ እዩ ዝብል ዘሎ። ካብ ረቢ ዝበልጽ ፈራዲ ኣሎ ሽዑ? የለን። ስለዚ እዚ ኣብ ሱረት ኣልኣንብያእ ኣንብቦ ኢኻ፣ ኣብ ኣያ 47። وقال تعالى اليوم تجزى كل نفس بما كسبت لا ظلم اليوم إن الله سريع الحساب። ሎሚ እቲ يوم القيامة ኩሉ ነገር፣ ኩሉ ነገር እቲ ፍርዲ ከመይ ከም ዝኸውን ክትርእይዎ ኢኹም። እታ ነፍስያ ኩላ ነናታ ክትወሃብ እያ። بما كسبت፣ ኩሉ ዝሰርሖ በቲ ስራሕካ ማለት እዩ። لا ظلم اليوم፣ ሎሚ በደል ዝበሃል የለን። በታ ዝበልካያ፣ በታ ዝገበርካያ፣ በታ ዝሰራሕካያ يوم القيامة ሒሳብ ኣላ እያ ማለት እዩ ረቢ العالمين። إن الله سريع الحساب። ስለዚ ከምዚ ዝኣምሰለ ጎይታ ዘሎ ዝዛረብሲ ኣብ ቁርኣንሲ ንስኻትኩም ከምዚ ክትዛረቡ መሕፈር እዩ። ويرفع لواء العدل ويتجلى الله تعالى به على جميع مخلوقاته حتى الدواب العجموات። فعن أبي هريرة رضي الله عنه أن رسول الله صلى الله عليه وسلم قال፣ شوفوا ረእይዎ፣ من كتر ما ረቢ العالمين ፍትሓውን ሓቀኛን ምዃኑ ካልእ ይትረፍ ኢሉ። ሓዲስ ናይ ረሱል صلى الله عليه وسلم፣ ዓድሊ ማለት ረቢ العالمين ነቶም ዓድሊ ገይሮም ኣብ መሬት ዝገዝኡ፣ ወላ ኩፋር ትኾኑ ከም ንስኻትኩም ትብልዎ ዘይኣመንቲ ይኹኑ፣ ንዓኣቶም ነዊሕ ዕድመ እዩ ዝቦም ኣብ መሬት ከይተረፈ። ሓቀኛታት ፍርዳውያን እንድሕር ኮይኖም፣ ወላ እቶም ኢማነኛታት ዝብሉ ድማ ረቢ ንኣምን ኢና ዝብሉ ግን ዛሊሚን፣ ርጉማት፣ ሕማቓት፣ ክፉኣት ንህዝቦም ተኾይኑ ናቶም ዕድመ ድማ ኣይነውሕን እዩ። ወላ ኢማነኛታት ይኹኑ፣ ወላ ብረቢ ንኣምን ኢና ይበሉ፣ እሳቶም ረቢ ከውድቖም እዩ። ነቲኣቶም ረቢ ዕድመ ክቦም እዩ። ፍትሒ ኣብ ሃገሮም ስለ ዝገብሩ፣ ንህዝቢ ጽቡቕ ገይሮም ስለ ዝሕዙ፣ ሃፍቲ ክቦም እዩ፣ ጽቡቕ ነገር ክቦም እዩ። ንሪኦ ድማ ኣለና። ዓዲ ኩፋር ዝበሃል ካብቲ ዓዲ እስላም ዝበለጸ ከምዚ ብሓቅን ብፍርድን ከም ዝኾነ ማንም ክኽሕዶ ኣይክእልን እዩ። ክነምስክረሎም ኢና ድማ። ሓቆም ሓቆም እዩ። ኣይኣምኑን እዮም ብረቢ፣ የለን ረቢ እዮም ዝብሉ፣ ኩፋር እዮም። ብዙሕ ካብኣቶም أهل الكتاب ግደፍዎም እሞ እቶም ኣመንቲ ዝብሉ ግን እቶም ቀንዲ ረቢ የለን ዝብሉ እዮም። ግን ምስ ረቢ የለን እንዳበሉ ግን ፍትሓውያን ኮይኖም ንህዝቢ ኣብ ከምዚ ንዓና ተቐቢሎምና ዘለዉ ብፍትሒ እዮም እምበር ብኻልእ ኣይኮኑን። ብሃይማኖት ኣይኮኑን ተቐቢሎምና። ምስዚ ኩሉ ሃይማኖትና ኣኽቢሮምልና። ስለዚ እስኻትኩም ከም እስላም ቁርኣን ንፈልጥ ኢና እስላም ኢና ትብሉ ግን እንታይ ክትዛረቡ ከም ትውዕሉ ግን ንባዕሉ ምስቲ እስልምና ዝዋቃዕ ተዘይኮይኑ ዘሰማማዕ ዘረባ ኣይኮንኩምን ትዛረቡ። እወ፣ ኩፋር ከምዚ ገይሮምና እንድዮም፣ ከምዚ ፈጢሮምና እንድዮም፣ ከምዚ ቢሎምና እንድዮም። ናብኡ ቅድሚ ምኻድና ንሕና ኸ እንታይ ጌርና? ንሕና ኸ እንታይ ፈጺምና? ንሕና ኸ ምንታይ ደረጃ ኣለና? ንንሕና ነንሕድሕድና ኸ እንታይ ንበሃል ኢልና ናህና ጉድለት ንቐደም ንፈትሽ፣ ቅድሚ ናብ ካልኦት ጉድለት ምኻድ ማለት እዩ። እቲ ሃይማኖትና ከመይ ኢና ተረዲእናዮ ንቐደም ንፍለጥ። ኦኬ፣ ስለዚ ካልእ ይትረፍ ኢሉ ረብል ዓለሚን፣ ረሱል ሰለላሁ ዐለይሂ ወሰለም እንታይ ኢሉ ነጊሩና? ረሱል ንኽተል እንድሕር ኮይና፣ መንገዲ ረሱል ሰለላሁ ዐለይሂ ወሰለም ንኽተል ተኾይና፣ እንታይ ከም ዝገብር ዝነበረ ረሱል ሰለላሁ ዐለይሂ ወሰለም ኣብ ጦርነት ይኹን ኣብ ተበደለ ሰብ ይኹን ንቐደም ፍለጡ። ድሕሪኡ ንዓይ መጺኹም ክትቋጻጸሩኒ ወይ ድማ ክትሓስቡኒ። ኣነ ካብ ሃይማኖት ከም ዝወጻኹ፣ ካብ እስልምና ከም ዝወጻኹ ክትነግሩኒ። እንታይ ኢሉ ማለት እዩ? لتؤدن الحقوق إلى أهلها، لتؤدن الحقوق إلى أهلها يوم القيامة حتى يقاد للشاة الجلحاء من الشاة القرناء. صحيح مسلم. ويقول تعالى: ولا يظلم ربك أحدا. ረብል ዓለሚን ንማንም ኣይብድልን እዩ፣ በደል ኣይፈቱን እዩ፣ ኣይትበዳደሉ ኢሉና እዩ። ሕጂ እንታይ ማለት እዩ? እንታይ እዩ ዝብል ዘሎ? لا تخلطي بين الدين والسياسة. السياسة حقيق أحقد ناس من الدين. ኣበይ ተረዲኡካ እሞ? ኣበይ ተረዲኡካ? ኪድ ንቐደም እቲ እስልምና እንታይ ከም ዝብል እሞ ተረዳኣዮ። ድሕሪኡ لا تخلط الدين بالسياسة ክትብል። ኪድ ንቐደም እቲ እስልምና ፍለጦ። እንታይ ኢሉ ማለት እዩ? የውም ልቅያማ እተን ኣብ እንስሳ ከይተረፈሲ እታ ቀርኒ ዝነበራ በጊዕ፣ ቀርኒ ዘይነበራ፣ ነታ ቀርኒ ዝነበራ፣ ነታ ቀርኒ ዘይብላ ዝወገአታ ከይተረፈ፣ ሽዑኡ ጠጠው ኢለን ኣብ ቅድሚ ረቢ ነናተን ሓቂ ክወስዳ እየን። እታ ተበደለት፣ ነታ ዝበደለታ ሓቂ ካብኣ ክትወስድ እያ። ካልእ ይትረፍ፣ ኣብ እንስሳ ከይተረፈ። ድሕሪኡ መጠረሽቱ እንስሳ ሓሙኽሽቲ ክኾኑ እዮም ወይ ናብ ሓመድ ክቕየሩ እዮም። ግን ንቐደም ክፈራረዱ እዮም። ንቐደም ኣብ ቅድሚ ረቢ ጠጠው ክብሉ እዮም። ማንም ፈረስ ንፈረስ በዲልዎ እንኳን ዶ ናይ ሰብ ወዲ ሰብ። ኣቱም ሰባት፣ እንኳን ሰብ ንሰብ ይቀተል ክብል፣ ይሙት ክብል፣ ይተሓረድ፣ እስኻትኩም እኮ ደፊሮማ ተተባህለት እንኳን፣ ኢዳ እግራ ተቆሪጻ ተባሂሉ እኮ እቲ ሓደ እግራ ብኻ ቆሪጾሞ ትብሉ ህዝቢ እኮ ኢኹም። እስኻትኩም እኮ ኢኹም ሓቅዲን። እስኻትኩም እኮ ኢኹም ክርሂ ዘለኩም፣ ጸላኢ ጽልኢ ዘለኩም ኣብ ህዝቢ ትግራይ። እስኻትኩም እኮ ኢኹም ክትቅየሩ ዘለኩም። ህዝቢ ትግራይ እኮ ንዓኻትኩም ኣሕዋትና ስጋብ ሎሚ እዩ ዝብለኩም ነይሩ። ስለዚ፣ እዚ እዩ ረብል ዓለሚን ዝብል። ስለዚ፣ وما بغض الله تعالى عباده المؤمنين من شيء كالظلم وأهله። ከም ዙልምን ከም በደልን ገይሩ እስልምና ዘጽልኦ ነገር የለን። የለን። ሕማቕ ኢሉና። يقول تعالى في الحديث القدسي፣ ኣብ ሓዲስ ቁዱሲ እንታይ ኢሉ ረብል ዓለሚን? يا عبادي إني حرمت الظلم على نفسي وجعلته بينكم محرما فلا تظالموا። ኣነ ንዓኹም ንኸይብድለኩም ሓሪመዮ እየ። ንነብሱ ስብሓነሁ ወተዓላ ኣነ ንዓኹም ከይብድለኩም ሓራም ገይረዮ እየ። ስለዚ ንስኻትኩም ነንሕድሕድኩም ከዓ ኣይትበዳደሉ። ሓራም እዩ ምብድዳል ኢሉና። ንስኻትኩም ሕጂ መጺኹም እቲ ምብድዳል ሓላል እዩ ዲኹም ትብሉ ዘለኹም? ጽቡቕ ይኹነልኩም። ኪዱ ንስኻትኩም ብኸምኡ። ኣነ ግን ኣይከይድን እየ ብኸምኡ። ሓራም እዩ። ኣነ ናይ ህዝቢ ሓቂ ከምጽእ ፖለቲከኛ ምዃን ኣድላይ እንድሕር ኮይኑ ክኸውን እየ ክነግረኩም። ክኸውን እየ። ምኽንያቱ፣ ሓቂ ምምጻእ፣ ረቢ ዝፈትዎ ስራሕ ስለ ዝኾነ። ፖለቲካ ንባዕሉ እኮ ትምህርቲ እዩ። ተማሂሩ ብትኽክል መንገዲ ፖለቲከኛ ኮይኑ ብሓቂ ዝኸይድ ተኾይኑ እኮ ፖለቲካ ክልክል ኣይኮነን። ኣበይ ትምህርቲ ኢኹም ፖለቲካ ክልክል ትብሉ ዘለኹም? ኣነ ኣይፈልጥን። ፖለቲካ ልክዕ ከም ዝኾነ ነገር፣ ኣስላማይ ሙእሚን ኮይኑ እኮ ዝሰቲ ኣሎ፣ ሽርሙጥና ዝኸይድ ኣሎ፣ ሓራም ዝገብር ኣሎ፣ ዝሰርቕ ኣሎ፣ ሕማቕ ዝዛረብ እኮ ኣሎ እዩ። ኣስላማይ ኮይኑ። ንምንታይ እዩ ግን ቁርኣን ወሪዱ እዚ ትግበር፣ እዚ ግበር ስለ ተባሃለ? ከምኡ ዝገብር ስለ ዝፈለጠ እዩ። በዳሊ ስለ ዝኸውን ስለ ዝኽእል። ሓደ ካብቶም የውም ልቅያማ ረብል ዓለሚን ጽላል ዝገብረሎም ኢማሙን ዓድል። ኢማም ዓድል እንታይ ማለት እዩ? ሓቀኛ ዝኾነ መራሒ፣ ፍርዲ ዘለዎ መራሒ፣ ንኹሉ ሓደ ገይሩ ዝርኢ እንታይ እዩ ዝበሃል? መራሒ። ነጃሺ ንምንታይ ድዩ? ክርስትያን ድዩ ደኣ ነይሩ? ነጃሺ ኪዱ ናብ ነጃሺ ሓቀኛ ዝኾነ ንጉስ ኣሎ ዝተባህለ እኮ ንዑ እዩ። ኣንቱም ሰብ፣ ሓቀኛ ፍርዳዊ ዝኾነ፣ ወላ ሓደ ሰብ ኣብኡ ዘይብደል ኣሎ ኪዱ እኮ ተባሂሎም እኮ እዮም ከይዶም። ተቐቢልዎም እኮ እዩ። ነጃሺ፣ ናይ ኣኽሱም ስልጣነ ዝነበሮም፣ ኣብ ሓበሻ ተቐበሎ፣ ንሰሓባ ተቐበሎም እኮ ክርስትያን እኳ እዩ ነይሩ። ትፈልጡ ዲኹም? ኣማኒ ክርስትና እኳ እዩ ነይሩ። እንዲሁም ጽኑዓት ብክርስትንኦም ብጣዕሚ ጽኑዓት ዝነበሩ። ነጃሺ ክኣምን እንከሎ ምስ ኣመን እኮ ኢዕላን ኣይገበረን እኮ እዩ ብዛዕባ እስልምና። ኣስሊመ ኢሉ እኮ ኢዕላን ኣይገበረን እዩ። ምኽንያቱ እቲ ክርስትና ሃይማኖት ኣብኡ ብጣዕሚ ሓይለኛ ክርስትና ኣማኒ ስለ ዝነበረ። ብቐሊሉ ኣሚንካ ኣብ ኩሉ ቦታ ብሰላም ክትሓልፈሉ ከም ዘይትኽእል ስለ ዝኾነ። ስለዚ ብዛዕባኡ ነዊሕ ስጋብ ካልእ ግዜ ስጋብ ንዛረብ፣ ብዛዕባ ነጃሺ ታሪክ ናሃቱ ስጋብ ንዛረብ። እዚ ግን ማንም ክክሕዶ ዘይኽእል ኣብ ሓዲስ ኣብ ሲራ ኣለኩም ከድኩም ሲረት ረሱል ሰለላሁ ዐለይሂ ወሰለም ኣልሂጅራ ልኡላ ወሂጅራ ታንያ ቀዳማይ ስደትን ካልኣይ ስደት ተሰደድዎ ሰሓባ ናብ መሬት ሓበሻ ናብ ትግራይ ዘላ ሕጂ ዓድና ህዝብና ናብኡ እዩ ከይዱ ነይሩ። እስልምና፣ የሁድና መጀመርታ ኣትዩ ብትግራይ፣ ክርስትና መጀመርታ ኣትዩ፣ እስልምና ድሕሪኡ ኣትዩ። ልክዕ ከምቲ ኣወራርድኡ እቲ ሃይማኖት ማለት እዩ። ስለዚ እዚ እዩ ዝመስል እስልምና ኣይትበዳደሉ ተባሂሉ። እንደገና ከዓ ومن ثم فإن الله تعالى يحب العدل وأهله في الدنيا። ረቢ ልዓለሚን ድማ ሰብ ፍትሒ እዩ ዝፈቱ፣ ሓቀኛታት እዩ ዝፈቱ። ኣብ መሬት ዘለዉ العدل وأهله في الدنيا፣ ኣብ ኣዱንያ ንዝኾነ ሰብ ሓቂ ዝገብር እንታይ ከም ዝቐመጠሉ ይትፈልጡን እኳ ኢኹም። ዓድሊ ሓቂ ዝፈርድ ጽቡቕ ኣብ መሬት ዝገብር እኮ እንታይ ከም ዝቐመጠሉ ይትፈልጡን ኢኹም። ጥራይ እስኻ ኣማኒ ስለ ዝኾንካ ንሕና እኮ ጋራንቲ የብልናን። ሓደ ሰብ ሕጂ ኣማኒ ኮይኑ ጽባሕ ንጎ እንታይ ከም ዝመውት ዝፈልጥ የለን። እቲ ኣማኒ ይኮነን ትብሎ ድማ ጽባሕ ንጎ ንዑ እንታይ ከም ዝጸንሖ ኣይትፈልጥን ኢኻ። ብነብስኻ ምትእምማን ኣየድልን እዩ። ጥራይ ረቢ ይተብተና ኢና ንብል። ስለዚ እንታይ ኢሉ يحب العدل وأهله في الدنيا، ولذا فقد منح الخلق هداية الكتب والرسل ليعيش الناس تحت لواء العدل والإنصاف. قال الله تعالى ንዑ ድማ ኣንቢያታት ክመፁ ከለዉ ንዑ መፂኦም እምበር ስቕ ኢሎም ተፃዊቶም ክኸዱ ወይ ድማ ከም ድላይኩም ጌርኩም ክኸዱ ኢሎም ኣንቢያታት እዞም ኩሎም ሽግር ዘሕለፍዎ ካብ ኑሕ ጀሚሩ ዓለይሂ ሰላም ስጋብ ረሱል ሰለላሁ ዐለይሂ ወሰለም ክንደይ ፀገም ክንደይ ሽግር ኣሕሊፎም፣ ሰረቕቲ ሓሰውቲ ተባሂሎም፣ ጠንቆልቲ ተባሂሎም፣ እንዳተዋረዱ እንዳተፃረፉ፣ ንሳቶም ግን ዝደልይዎ ዝነበሩ ግን ንፍትሒ ንወዲ ሰብ ንዝብደል። ረሱል ሰለላሁ ዐለይሂ ወሰለም እንታይ ኢሉ? اللهم احشرني مع المساكين፣ ምስቶም መሳኪን ምስቶም ብድላት ምስኦም ሕሸረኒ ኢሉ እዩ ረሱል ሰለላሁ ዐለይሂ ወሰለም ገሊፁ። ኣብዚ እንታይ ኢሉና? ኣብዚ ቁርኣን እዚ ኣብ ሱረት ልማኢዳ ኣለኩም ኣያ 42 ኣቲኹም ኣንብብዎ። وإن حكمت فاحكم بينهم بالقسط إن الله يحب المقسطين። ንረሱል ሰለላሁ ዐለይሂ ወሰለም ከማን እንታይ ኢልዎ? እንድሕር ክትፈርዶም ክትገዝኦም እንድሕር ኮንካ ክትመርሖም ተኾንካሲ ብትኽክለኛ መንገዲ ጌርካ ያ ሙሐመድ ምራሓዮም ኢልዎ እዩ። መራሒ ተኾንካ መራሒ ጥራይ ኣብ መንግስቲ መራሒ ጥራይ ይኮንካ። ኣቦ ኮንካ መራሒ ኢኻ። ኣደ ኮይና መራሒት እያ። ኣብ ስራሕኻ መራሒ ኢኻ። መስኡልያ ሓላፍነት ዘለዎ ሰብ መራሒ እዩ ክነግረኩም። كلكم راع وكلكم مسؤول عن رعيته ኢሉና ረሱል ሰለላሁ ዐለይሂ ወሰለም። ኩልኹም ሓለፍቲ ኢኹም። ኣነ ሓላፍነት ኣለኒ፣ ኣብቲ ሓላፍነት ንዓይ ረቢ ዝሃበኒ። እቲ ሓደ ሓላፍነት ኣለዎ፣ ኩላህና ሓላፍነት ኣለና። ይዕበ ይንኣስ። ሓደ ዓቢ መራሒ ናይ ሃገር ክበሃል እንከሎ በይኑ ኣይኮነን ዝመርሕ። ኣብ ትሕቲኡ ዘለዉ ብምልኦም እቶም ኦርጋን ብምልኦም ናይቶም ሓለፍቲ ኣብ ታሕቲ ሚኒስተራት ድዮም፣ ኣብ ናይ ክልል ዘለዉ ድዮም፣ ናይ እንታይ እዩ ዝበሃል ቀበሌ ዘለዉ ድዮም፣ ናይ ገለ ዘለዉ፣ እዚኦም ኩሎም ሓለፍቲ እዮም ዝበሃሉ። ኩሎም ከከም ደረጃኦም። ግን እቲ ኦርጋን ብምልኡ ሓደ መራሒ ይሓልፎም። ስለዚ ናይቲ መራሒ ሓላፍነት ዓቢ ከም ዘለዎ እዩ ዝገልጽ። ክቋጻጸር ከም ዘለዎ። ተረዲእኩም? ኣብ እስልምና ብዘይ መሪሕነት እንታይ ዓይነት ሃይማኖት ኢኹም ዝርድአኩም ኣይፈልጥን ኣነ። እስልምና እኮ ብዘይ መራሒ ተመሪሕካሉ ትኸይድ ሕጊ እኳ እዩ ዘለና ኣብ ቁርኣን። ማንም መፂኡ ንዓይ ከምዚ ግበሪ፣ ከምዚ ግበሪ ክብለኒ ኣይኮነን ኣነ ዘድልየኒ። ኣህያ መን ምዃኑ የውመል ቅያማ ክትርኢ ኢኻ። ንመን እዩ? ኣብዚ ንስኹም ዲኹም ትምልስሎም ዘለኹም? ዝም በይ ኣቦ። ኦኬ። እሙ ፈራሕ። ሓቂ ስለማትወድ እኮ ነው። ኣንቲ በትግርኛ ስለገባሽ ነው፣ በትግርኛ የምትመልሽ ያለ። ሓቂ ገና ጊዜ ስላጣሁ እንጂ በአማርኛ እመጣለሁ። እንደገና ይህን በአማርኛ እንደምናገረው ጠብቅኝ። የሚያስደስትሽ ትሰሚያለሽ። ስለዚ አብይ አሕመድ ለእናንተ ትክክለኛ መሪ ብላችሁ ስላስቀመጣችሁ ነው፣ አሁን እዚህ ምንድን ነው የሚባል፣ ነጭ ነጭ ዘብለኩም ዘሎ። ሕጂ አብይ አሕመድ ፈራዲ ትክክለኛ እዩ ኢልኩም ኢኹም ሸቕሚጥኩሞ ኩልኹም። አብይ አሕመድ ግን ሓደ ናይ ዎር ክራይም እዩ፣ ሓደ ሙጅሪም እዩ፣ ሓደ ሕማቕ ሰብ እዩ፣ ረቢ ዘይፈትዎ ሰብ እዩ። ንስኻትኩም ተፈተኹሞ፣ ረቢ ግን ኣይፈትዎን እዩ። የምትንጫጩ ያላችሁ ገና ራሳችሁ ሲደርሳችሁ ታያላችሁ። ስለዚ ረቢ ልዓለሚን وإن حكمت فاحكم بينهم بالقسط إن الله يحب المقسطين ኢሉና፣ እዚ ማለት እዩ። ስለዚ እዚ ነዊሕ መውዱዕ እዩ ዘለዎ፣ قيمة العدل። እንሻኣላህ ብዛዕባ እዚ እንደገና ተመሊሰ ክቕጽለሉ እየ፣ ክዛረበሉ እየ። ስጋብ ክንደየናይ ንስኻትኩም ዘይርዳእኩም፣ ኣይትሓዙለይ። እቲ እስልምና ብትኽክል ጌርኩም ዝርዳእኩም ተዝኾኑ ከምኡ ይምበልኩም ነርኩም። ምኽንያቱ ብዙሕ ኣሓዲስ ኣሎ። وفي قمار موقف الذل يوم القيامة يتميز الحاكم العادل في الدنيا بظل الله وكنفه ورعايته في المحشر العظيم. قال النبي صلى الله عليه وسلم: سبعة يظلهم الله في ظله يوم لا ظل إلا ظله، الإمام العادل، الشاب، والشاب نشأ في عبادة ربه، ورجل قلبه معلق في المساجد. ሓደ ካብቶም ሸውዓተ ከም ዝበልኩም እዚ ሓዲስ ዝገልጽ ማለት እዩ። እንታይ ኢሉ? ካብቶም ሓቀኛታት ረቢ ዝፈትዎም ሰባት ማለት እዩ። ሸውዓተ ካብኣቶም ሓደ መን እዩ? እቲ ናይ ብሓቂ መራሒ ዝኾነ ማለት እዩ። እንደገና ድማ መንእሰይ፣ ንረቢ ኢሉ ሕማቕ ነገር ከይገበረ ዝዓበየ መንእሰይ፣ ኩሉ ሓራም ንእስነት ቀሊል ኣይኮነን። ሓራም ገዲፉ ንረቢ ዝተገዝአ ማለት እዩ፣ ኣምልኮት ዝገበረ። እንደገና ድማ ሓደ ሰብ ብጣዕሚ ኣብ መስጊድ ዘለዎ ፍቕሪ፣ ኩሉ ሰላቱ ኣብ መስጊድ ዝሰግድ ሰብ፣ ሓደ ካብኦም። እዚ ኣብ ሰሒሕ ኣልቡኻሪ ኣለኩም ማለት እዩ። ስለዚ ሓደ ካብቲ بشائر النبي صلى الله عليه وسلم ከኣ ኢሉ لأهل الإقساط والعدل أنه يبشرهم بالجنة. فعن عياض بن جمار أو ابن حمار رضي الله عنه تعالى، ምናልባት ነጥቢ ይብሉን ከይከውን፣ عنه أن رسول الله صلى الله عليه وسلم قال: وأهل الجنة ثلاثة. ሓደ ካብቶም ሓቀኛታት ፍርዲ ዝፈትዉ ሰባት ከኣ ረብል ዓለሚን ብጀና ይበሽርዎም። ጀና ክኣትዉ ከም ምዃኑ በሽርዎም። وأهل الجنة ثلاثة ኢሉ ሰለስተ ናይ ጀና ሰባት ኣለዉ። ذو سلطان مقسط متصدق موفق። ኣብ ስልጣን ኮይኑ ብጣዕሚ ብሓቂ ዝፈረደ ሰብ፣ እዚ ካብቶም ኣህለል ጀና ማለት እዩ። ኣስላማይ ኮይኑ ካብቶም ኣህለል ጀና፣ ጽቡቕ ዝመርሐ ማለት እዩ። ذو سلطان مقسط ومتصدق موفق። በዓል ስልጣን ሓቂ ዝሓዘ፣ እንደገና ድማ ሰደቃ ዘውፅእ ከዓኒ፣ ረቢ ዝወፈቆ ማለት እዩ። ورجل رحيم رقيق፣ ሓደ ሰብ ከዓ ራሕማ ዘለዎ፣ ልቡ ረቂቕ ዝኾነ፣ በቃ ኩሉ ነገር ዝሕዝኖ፣ ምስ ሰብ ዝስምዖ፣ ናይ ሰብ በደል ዝስምዖ፣ ራሕማ ዘለዎ ውሽጡ። ኣብ ሓዲስ እንታይ ኢሉና? ارحموا من في الأرض يرحمكم من في السماء። ኣብ መሬት ዘሎ ሲ ራሓምዎ እዩ ዝበለና። በቃ ራህርህሉ ኣብ መሬት ዘሎ ኢሉና። ኣስላማይ ኣይበለና፣ ክርስትያን ኣይበለና፣ እንስሳ ኣብ መሬት ዘሎ ብምሉኡ ራህርህሉ ኢሉና። ارحموا من في الأرض يرحمكم من في السماء። ኣብ መሬት ዘሎ ንስኹም ራህርህሉ፣ ኣብ ሰማይ ዘሎ ከዓ ንዓኻትኩም ይርህርህልኩም ተባሂልና። እዚ እስልምና፣ ኣነ ዝፈልጦ እስልምና። ስለዚ እዚ ሓደ ካብኣቶም፣ ورجل رحيم رقيق القلب لكل ذي قربى ومسلم وعفيف متعفف ذو عيال. وقال النبي صلى الله عليه وسلم: ثلاثة لا ترد دعوتهم: الإمام العادل، الصائم حتى يفطر، ودعوة المظلوم تحمل على الغمام وتفتح لها أبواب السماء، ويقول الرب عز وجل: وعزتي لأنصرنك ولو بعد حين. سبحان الله፣ ርኢኹም ሕጂ እዚኦም፣ እቶም ረብል ዓለሚን ዝፈትዎም ጀና ዝኣትዉ ዝበሎም ማለት እዮም። ረሒም፣ ረቂቕ፣ ራሕማ ዘለዎ ሰብ፣ ልቡ ረቂቕ ዝኾነ ንሰብ ዝርህርህ ማለት እዩ። رقيق القلب لكل ذي قربى፣ ንዝኾነ ቀረባ ናሃቱ ማለት እዩ። ካብ ቤተሰቡ ቀረባ፣ ካብ ደቂ ዓዱ ቀረባ፣ ذي قربى ማለት እዩ። እዚኣቶም ራሕማ ዘለዎም ረቢ ዝፈትዎም ሰባት እዩ። ومسلم عفيف፣ ሙስሊም ዓፊፍ ከኣ ዒፋ ዘለዎ፣ ሓራም ዘይገብር፣ ሕማቕ ዘይብል፣ ምስ ደቂ ኣንስትዮ ዘይጻወተለን፣ ብፌስቡክ ኣብዚ ሎማዓንቲ ሕማቓት ስድታት፣ ክንደይ ስእሊ ሕማቕ ዝሰዱ፣ እዚኣቶም ዓፊፊን ኣይኮኑን፣ ስድታት፣ ረሳሓት፣ ኩሉ ከምኣቶም ዝመስሎም፣ ከምኡ ዓይነት ሰባት ኣለዉ እዚኣቶም። وعفيف ومتعفف ذو عيال፣ ሓደ ሰብ ከኣ ወላ ድኻ ኮይኑ ብዙሓት ቆልዑ ዘለዎ፣ እታ ረቢ ዝሃቦ ንእሽተይ በሊዑ ዝኸይድ፣ ናይ እንዳማቱ ዘይደሊ፣ ዘይሰርቕ፣ ዘይልምን። እዚ ኸኣ ከምኡ ይብል ማለት። ድሕሪኡ፣ ሰለስተ ሰባት ከኣኒ ናሃቶም ዱዓ ዘይምለሶም በዓል መን እዮም? ዘይምለስ ናቶም ዳዕዋ ገይሮም ወይ ድማ ንረቢ ጸሎት ገይሮም ሲ ዘይምለስ ሓደ إمام عادل፣ ሓቀኛ ዝኾነ መራሒ እንድሕር ኮይኑ ረብል ዓለሚን ይቕበሎ። ጾመኛ ድማ ስጋብ ዘፍጥር ኩሉ ዱዓ ዝገብሮ፣ ኣንቱም ትጾሙ ዘለኹም፣ ኣብዘን 10 መዓልቲ ዱዓ ግበሩ፣ ዱዓ ኣብዝሑ፣ ረብል ዓለሚን ህዝብና ፈረጅ ከምጽኣሉ፣ ሰላም ከምጽኣሉ ኢልኩም ረብል ዓለሚን ሙስተጃብ ንጾሞ ማለት እዩ። ودعوة المظلوم፣ እቲ ዝተበደለ ሰብ ድማ፣ ወላሂ ዝተበደለ ሰብ ርኢኹም፣ በቲ በደል ናሃቱ ንረቢ ተለሚኑ፣ ማንም ናሃቱ ዳዕዋ ጸሎት ዝመልሶ የለን። ረቢ ኢሉ እዩ፣ ማዕጾ ናይ ተበደለ ክፉት እዩ። መላኢካ ክመልስዎ ይኽእሉ፣ ወላ ዘንቢ ይሃልዎ፣ ወላ ብዙሕ ገለ ይሃልዎ፣ ኩሉ ረብል ዓለሚን ይቕበሎ። እንታይ ኢሉና? ودعوة المظلوم تحمل على الغمام። ኣብቲ غمام ማለት እንታይ ማለት እዩ? ደበና፣ ስጋብ ደበና ይኸይድ። وتفتح لها أبواب السماء፣ ናይ ሰማይ ማዕጾታት ዝኽፈተሉ ማለት እዩ። ويقول الرب፣ ረቢ እንታይ ይብል ማለት እዩ? وعزتي وجلالي፣ ኣነ በቲ ናሃተይ ክእለትን በቲ ናተይ ዓቕምን ይምሕል ረቢ ልዓለሚን ማለት እዩ። በቲ ናተይ ቅዋ፣ ማንም ከም ናይ ረቢ ሓይሊ የብሉን። በቲ ናተይ ሓይሊ ኢሉ لأنصرنك ولو بعد حين፣ ወላ ድሕሪ ነዊሕ ግዜ ሲ ክዕውተካ እየ። ተበዲልካ ዘለኻ ሰብ ጽባሕ ንግሆ ክዕውተካ እየ። ድላዩ ይበል ሰብ ግን ረቢ ክዕውተካ ኢሉ። ስጋብ ክዕውተኩም እየ ዝበለና ኸዓ፣ ስጋብ ምስ በደልቲ ስጋብ ዘይኮና፣ ስጋብ ምስ ተበደልቲ ዝኾና፣ ስጋብ ንሕና እውን፣ ንዓ ንሕና እውን ንብደል ስጋብ ዝሃለና ረቢ ከም ዘንስረና ኸዓ 100% ርግጸኛታት ኢና። ኣስላም ኮንኩም ንዓና ካብ እስልምናና ክተውፁና ኣይትኽእሉን ኢኹም፣ ኣይትኽእሉን ኢኹም። ስለዚ ኣብዚ ጠጠው ከብሎ እየ። ካልእ ቁርኣን እውን ኣሎ እዩ፣ ከድኩም ኣንብብዎ። وإن طائفتان፣ ክልተ ኣስላም ከማን ነንሕድሕዶም ጦርነት ተልዒሎም ተተባኢሶም ይበኣሱ እዮም። ምኽንያቱ ዘሎ የመንን ስዑድያን ይበኣሱ ኣለዉ። ኣስላም ደይኮኑን እዮም፣ ሙእሚኒን ደይኮኑን እዮም። የመን ንዓዳ፣ ስዑድያ ንዓዳ። ወይለክ ጉድ ረኺብና። ኣባና መጺኹም ትግራይ፣ ህዝቢ ትግራይ ናይ ኩፋር ናይ ክርስትያን ሃገር ትገብርዎ ዘለኹም መን ኢልኩም ከምኡ? መን ኢኹም ኢልኩም? ወላ ይኹን ወረገ፣ ወላ ትግራይ ናይ ዓዲ ክርስትያን ይኹን፣ ወላ ናይ ዓዲ ኩፋር ይኹን፣ ኣነ ወላ ዓዲ ብምሉኡ ዓዲ ክርስትያን እንተዝኸውን ትግራይ ዓደይ እዩ። ወላ ኣማኒ ኣይሃልዎ ክከላኸለሉ እየ ክነግረኩም። ምኽንያቱ ዝብደል ዘለዎ ህዝቢ ስለ ዝኾነ። ወላ ኣመንቲ ኣይኾኑ ክነግረኩም። ኣይ ኣመንቲ ወላ ተዘይኾኑ፣ እንኳን ኣመንቲ ኮይኖም ኣህልል ኪታብ ኮይኖም ክርስትያን፣ ኣስላም ከኣስላም ኮይኖም፣ ወላ ኣመንቲ ተዘይኾኑ ኣነ ኣብ ጎኖም ጠጠው ምበልኩ ነይረ። ስጋብ ከምዚ ሕጂ በደል ዓመፅ ወሪድዎም ዘሎ ኣነ ኣብ ጎኖም ጠጠው ክብል እየ ስጋብ መጠረሽታ ክነግረኩም። ምኽንያቱ ረቢ ምስ ተበደለ እዩ ዝበል እምበረይ ኣማኒ ስለ ዝኾነ ኣማኒ ስለ ዘይኮነ ኣነ ንዓይ ኣይምልከተንን እዩ። ኣመንቲ ኣይኣመንቲ ረቢ እዩ ዝሓስቦም ክነግረኩም። ትበደሎምን ትበፅዖምን ግን ምስኦም ኣብ ጎኖም ኩን እዩ ዝብል። ክልተ ዓዲ ተባኢሰን ትርእይወን ኣለኹም፣ ነና ዓደን እየን ዝቃለሳ ዘለዋ። ስለዚ እንታይ ኢሉና ቁርኣን? وإن طائفتان من المؤمنين اقتتلوا፣ ክልተ ግሩፕ፣ ክልተ ኣስላም እንድሕር ነንሕድሕዶም ተባኢሶም፣ فأصلحوا بينهما፣ ኣተዓረቕዎም፣ ከተዓርቕዎም ፈትኑ። فإن بغت إحداهما፣ እታ ሓንቲ ኖ ኣይፋለይን እንድሕር ኢላ፣ على الأخرى فقاتلوا التي تبغي حتى تفيء إلى أمر الله፣ ነታ ትዋጋእ ዘላ፣ ነታ ኣይፋለይን ትብል ዘላ ንዓኣ ተዋግእዋ። ኢማነኛታት ኮይኖም ክልተ ላኢላሃ ኢለላህ ዝብሉ ተባኢሶም ከማነይ ነታ ትኣቢ ዘላ ንዓኣ ተቃተልዋ፣ ተዋግእዋ እዩ ዝብል። ነታ ትብድል ዘላ፣ ኣይፋለይን ትብል ዘላ፣ ሰላም ኣይደልይን ትብል ዘላ፣ ትኣቢ ዘላ ንዓኣ ተዋግእዋ እዩ ዝብል። فإن فاءت فأصلحوا بينهما፣ ሕራይ ተኢሎም ሰላም ግበሩ፣ መንጎኡ ተደራደሩ፣ ተሰማምዑ፣ ገዛኹም ኪዱ። وأقسطوا إن الله يحب المقسطين፣ ሓቂ ፍረዱ፣ ሓቂ ግበሩ፣ ረቢ ሓቀኛ እዩ ዝፈቱ፣ ፍርደ ፍትሓዊ እዩ ዝፈቱ ረቢ ልዓለሚን ኢሉና። ስለዚ ካልእ ኣያ፣ እዚ ኣያ እዚ ምንታይ ኣለኩም? ኣብ ሱረት ልሑጅራት፣ ኣብኡ ኣብ ሱረት ልሑጅራት ብምልእታ ኣንብብዋ ኢኹም። ብዛዕባ ስርዓት፣ ብዛዕባ ኣደብ፣ ከመይ ጌርካ ምስ ህዝቢ ትቀራረብ፣ ከመይ ጌርካ ዲስክሪሚኔሽን ኣይትገብርን፣ ሓደ ህዝቢ ንሓደ ህዝቢ ክነዕቆ የብሉን። ዘለኣለም እዞም ቆማላት፣ እዞም ከምዚ፣ እዞም ፈጠረ፣ እዚ ክብል ሱረት ልሑጅራት ኬድኩም ኣንብብዎ። ኣስላም ኤርትራውያን ኪዱ ኣንብብዎ። እንታይ ክትብሉ ክትውዕሉ ከም ዘለኩም ንርኢ ኣለና ኢና። ኣብ ተጋሩ እውን የለን ማለት ኣይኮነን። ኣስላም ተጋሩ እውን ራሲስት ዝኾኑ እንድሕር ኮይኖም ጌጋ እዩ ንዓኣቶም ከማን። ኣነ ዝፈልጦ ግን ኣብ ህዝብና፣ ኩሉ ሙሉእ ብሙሉእ ኣይብልን እየ፣ ግን እቲ ዝበዝሕ ኣብቲ ማጆሪቲ ኣብ ህዝብና ግን ንማንም ሰብ ኣይንዕቕን እዩ። ንዑ ኢልና ኢና ድማ ሕጂ ሽሕ ዝኾኑ እሱራት ንቤተሰቦም ዝሰድዎም ዘለዉ ብጣዕሚ ዘሕዝነና ዘሎ። ህዝብና እንዳቀተሉ እንዳሞቱ ንዓዶም ንሳቶም ይምለሱ ኣለዉ። ምክንያቱ ፍትሓውያን ኢሎም ስለ ዝኣምኑ። ኣብዚ ኣቲኹም ትስሕቁ ዘለኹም ወለድና እንታይ ይብላ ነይረን? ኣብዚ ሓቂ መዓልቲ፣ ኣብዚ ዱዓ ረቢ ዝቕበለሉ መዓልቲ፣ ኣንቱም ኣብዚ ብደም ሰብ ትስሕቁ ዘለኹም፣ ረቢ ስንኹም ይደርቅሞ። ረቢ ስንኹም ይደርቅሞ። ኣላሁመ ኣሚን። ትስሕቁ ትርጀጉ ዘለኹም ብሰብ እንዳሞተ ንዓኻትኩም ሰብ ረቢ ልዓለሚን ስንኹም ይደረቕሞ። ስለዚ ኣብ ሱረት ልሑጅራት ኣለኩም፣ ኬድኩም ኣንብብዎ ኢኹም። እዚ ኸዓ ረቢ ልዓለሚን ኣብ ሱረት፣ هذه خطوات واضحة مندرجة في طلبة العدل وحماية أهله ومساندتهم، والعدل مطلوب حتى عند وجود الشنان والكراهية. ሓቂ ምፍራድ ወላ ኣብቲ ምጽላእ ከማነይ፣ ኣነ ሕጂ ብዛዕባ ኤርትራውያን ክዛረብ ከለኹ ዝገብርዎ ነገራት ዳ ይዛረብ እምበር ካብ ገደበይ ሓሊፈ ክዛረብ ብዛዕባኦም ኣይፍቀደንን። ብሃይማኖት ደረጃ ከማነይ ኣይፍቀደንን። ጸሊአዮም ኢለ ወይ ሕማቕ ይገብሩ ኣለዉ ኢለ በቃ ስምዒተይ ክቋጻጸር ኣለኒ እዩ ዝብል። ኣነ ግን እቲ ዘሎ ኣብ ሕብረተሰብ ዝግበር ክኽልከል ኣለዎ ዳ ኢለ እየ ዝዛረብ እምበር፣ ንስኹም ከምዚ ኢኹም፣ ንስኹም ከፈጠረ ኢኹም ኢለ ኣይዛረብን እየ። ምኽንያቱ ክጥየቐሉ እየ እቲ ዘረባ ንሱ። ግን ከምቲ ንሳቶም ዝጸርፉኻ እውን ክትጸርፎ እውን ዝኽልክለካ ኣይኮነን። ግን እቲ ዝበለጸ ግን ተጸሚምካ፣ መንገድኻ ባዕልኻ ክትጸርግ እቲ ዝበለጸ ስለ ዝኾነ እዩ። ስለዚ ኣብቲ ጽልኢ ከማን፣ "ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى" ኢሉና። እቲ ዓድሊ ማለት፣ እቲ ፍትሓዊ ማለት ሲ ነቲ ተቕዋ፣ ነቲ ረቢ ፍርሓት፣ ናይ ረቢ ፍርሓት ዝገልጽ እዩ። ንስኻትኩም ረቢ ፍርሓት ተዝህልወኩም ህዝቢ ትግራይ ይጽነት ምበልኩ ነይርኩም? ኣይምበልኩምን። ይደምሰስ ምበልኩ ነይርኩም? ኣይምበልኩምን። ናይ እንዳማትኩም ሃገር ኣቲኹም ምወረርኩም? ኣይምወረርኩምን። ስለዚ፣ ነፍስያ ሓደ ሰብ መጺኡ ክቐትለልካ ከሎ ናይ ግድን ቅተሎ እዩ ዝመጸካ። ኣነ ውላደይ ሰብ ተቐቲሉለይሲ ነቲ ዝቐተለሲ ክቐተልዮ እዩ ዝመጸኒ እምበር ስቕ ኢልካ መሓሮ ዝብል ኣይመጸንን ስምዒተይ። ምኽንያቱ ሰብ ሰብ እየ። ተረዲእኩም? ግን ነዚ ስምዒት እዚ ግን ተቋጻጺርካ ግን ብሓቂ ኺድ እዩ ዝብል። ብተኻኣለ መጠን ናብ ፍርዲ ቅርቦ እዩ ዝብል። ባዕልኻ ዘይኮንካ ክትፋረድ እውን ናብ ፍርዲ ቅርቦ። ብሕጊ ክፍረድ ኣለዎ እዩ ዝብል። ኩላህና ነንሕድሕድና ከም ድላይና ንኸይድ እንድሕር ኮይና የለን ማለት እዩ ኣብ ዓለም ሕጊ። ስለዚ እዚ እዩ ዝብል። እንደገና ከዓኒ፣ "يا أيها الذين آمنوا كونوا قوامين بالقسط شهداء لله ولو على أنفسكم أو الوالدين والأقربين، إن يكن غنيا أو فقيرا فالله أولى بهما فلا تتبعوا الهوى أن تعدلوا وإن تلووا أو تعرضوا فإن الله كان بما تعملون خبيرا." ኣብ ሱረት ኣኒሳእ ኣለኩም፣ "يا أيها الذين آمنوا كونوا قوامين لله شهداء بالقسط ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى واتقوا الله إن الله خبير بما تعملون." ኣብ ሱረት ኣልማኢዳ ኣያ 8 ኣለኩም። ኬድኩም ጽን ኢልኩም ኣንብብዎ፣ ተፍሲር ናሃቱ ረኣይዎ፣ ተረድእዎ። እስልምና ስጋብ ክንደየናይ ንሓቂ ዝከላኸል ከም ዝኾነ። "والعدل باب النجاة من الفتن في الدنيا ومن العذاب في الآخرة. فعن أنس بن مالك رضي الله عنه، أن رسول الله صلى الله عليه وسلم قال: ثلاث منجيات: خشية الله تعالى في السر والعلانية، العدل في الرضا والغضب، والقسط في الفقر والغنى، وثلاث مهلكات: هوى متبع، وشح مطاع، وإعجاب المرء بنفسه." እዚ እስልምና ሓዲስ ዝብል ማለት እዩ። እንድሕር ረቢ ከድሕነካ ደሊኻ የውመል ቅያማ፣ ሓደ ካብቲ ዘድሕነካ ፍትሒ ማለት እዩ፣ ዓድሊ ማለት እዩ፣ ሓቂ ማለት እዩ፣ ጃስቲስ ማለት እዩ። "العدل باب النجاة من الفتن." ብሓቂ እንድሕር ኮንካ ካብቲ ፊትና ረቢ የውፀካ ማለት እዩ። ካብ ኣዱንያ፣ "ومن العذاب في الآخرة"፣ ካብ ዓዛብ ድማ የውመል ቅያማ የድሕነካ። ከመይ እንድሕር ኢልኩም፣ ኣነስ ብን ማሊክ ረዲየላሁ ዓንሁ ኣብዚ ሓዲስ እዚ እንታይ ኢሉና? ሰለስተ ዘድሕናኻ ነገራት ኣለዋ። ሓደ እንታይ እዩ? ኸሽየቱላህ፣ ረቢ ምፍራሕ ማለት እዩ። ረቢ ትፈርሕ ተኾንካ ንሰብ ዝሞተ ኣይትስሕቕን ኢኻ፣ ኣይትስዕስዕን ኢኻ ሰብ እንዳሞተ። ረቢ ፈራሕ ተኾንካ ይቀተሉ ኣይትብልን ኢኻ፣ ይወድኡ ኣይትብልን ኢኻ። እንታይ ሽሙ እዚኦም፣ ሕማቕ ዘይሽሞም ኣይትህብን ኢኻ ረቢ ትፈርሕ ተኾንካ። ኦኬ? ኸሽየቱላህ ፊ ስር ወልዓላንያ፣ ኣብ ምሽጥርን ኣብ ገህድን። ኣነ እኮ ሰባት ይጽሕፉለይ ነይሮም ቅድሚ ሕጂ፣ "ኡስታዛ ሱዓድ ሓፍትና፣ ንስኺ እስላመይቲ ሓፍትና" ገለ መለ። ደሓረይ ኣብ ካልእ ኮሜንት ክሪኦም ከለኹስ፣ "እዞም ዓጋመ እዚኦም፣ እዞም ገለ እዚኦም" ጽሕፉ። ሕጂ ደዊለሲ፣ "እዚ ጽሑፍ እዚ ናትካ ድዩ?" ተበልክዎስ፣ "እወ፣ ግን ንዓኹ እኮ ኣይኮናን ኡስታዛ።" ዋ፣ ሓቅኻ ዲኻ? ዋነ እምን ኣቢለካ ሞይተ። ሓቂ ተኾይና ሓቂ እያ፣ ብቕድሚትን ብድሕሪትን። ረቢ ትፈርሕ ተኾንካ ብቕድሚትን ብድሕሪትን። ኣነ ምስ ኣስላማይ ዝዛረቦ ካልእ፣ ምስ ክርስትያን ዝዛረቦ ካልእ፣ ነው። ኣነ ከምኡ የብለይን። ኣነ ኣይፈልጥን እየ ከምኡ ክነግረኩም። ኣነ ምስ ኣስላም ኮይነ ንክርስትያን ወላ ንኻልኦት ይጥፍኡ ኢለ ዝሓሚ ገለ ኣይቅበሎን እየ ክነግረኩም። ኣይኣምነሉን እየ ኣስለም። ምሳይ ከምኡ ሰብ ኣይፈትን። ምኽንያቱ ኣይቅበሎን እየ። ኣነ እታ እስልምና ዝብል ግልፂ ግልፂ እያ። ውሽጠይን ደገይን ሓደ እዩ ክኸውን፣ ሙናፊቅ ኣይኮንኩን ኣነ። ናይ ኒፋቅ ክሰርሕ ኣይደልን እየ ክነግረኩም። እዚ ናይ ሙናፊቂን እዩ። ረሱል ሰለላሁ ዐለይሂ ወሰለም ከዓ ግልፂ እዩ ነይሩ። ዳዕዋ ናሃቱ መጀመርታ ግልፂ ገይርዎ። ረሱል ሰለላሁ ዐለይሂ ወሰለም 13 ዓመት ኣብ መካ ኮይኑ ዳዕዋ ክገብር ከሎ፣ ደሓር ምስ ወፀ ከዓኒ ጦርነት ኣልዕል ምስ ተባሃለ ጦርነት ብዕሊ እዩ ነይሩ። እንደገና ኣብ ቆፀራ ገይሮምሉ የሁዳውያን፣ ክንዘራረብ ምሳኻ ኢሎም ፀዊዖሞ ኣብ ገዝኡ ብላዕሊ እምኒ ኣውዲቖም ክቐትልዎ ከለዉ፣ ረሱል ሰለላሁ ዐለይሂ ወሰለም ክደልዩ ከለዉ፣ ጅብሪል መፂኡ "ውፃእ ካብቲ ገዛ" ተባሂሉ። ሰሓባ ኩሎም ኣብኡ ነይሮም። ከይነገሮም ንሱ በይኑ ወፂኡ። ድሕሪኡ ምስ ረኣይዎ እቲ እምኒ ወዲቑ ማለት እዩ። ሕጂ ምስ ወፁ፣ "ያ ረሱሉላህ፣ እንታይ ኮንካ ደኣኒ፣ ወላ ብዓይንኻ ዘይትዛረበና፣ ወላ ገለ ምልክት ዘይትገብረና?" ኢሉ። "ኣነ ከምኡ ዓይነት ሰብ ኣይኮንኩን" ኢሉ። "ኣነ ብኽያና ከምዚ ብዓይኒ ዝዛረብ ኣይኮንኩን" ኢሉ። ረብል ዓለሚን ነጊሩኒ ወፂኤ። ንሳቶም እውን ኣብ ልዕሊኦም እንተዝወድቕ ነይሩ እቲ እምኒ እውን እንተዝመውቱ እውን ከይዶም ነይሮም ማለት እዩ። ማዕረ ከምዚ እስልምና ግልፂ። ቁርኣን ከፊትኩም ኣቲኹም ማንም ሰብ ከንብቦ ዝኽእል እዩ። ዝሕባእ ነገር የብልና። እታ ሰብ ብጌጋ ተረዲእዋ ዘምፃ ኣያታት ኣብ ኣለዋ ክርዳእ ኣለዎ ብኸመይ ከም ዝመፀ። ዘየለ ዝሕባእ ነገር የብልናን። እስልምና ሓቢእኻ ዝኸውን ነገር ሃይማኖት ኣይኮነን። ሶላትካ ሰብ እንዳረኣየካ፣ ጾምካ ሰብ እንዳረኣየካ፣ ኩሉ ነገር ተሓቢእኻ ውሽጥኻ ካልእ ደጌኻ ካልእ፣ እዚ ሙናፊቅ ኢኻ ትበሃል። إن المنافقين في الدرك الأسفل من النار ኢሉ። ሙናፊቂን ዝበሃሉ ኣብቲ ሕማቕ ሓዊ የውም ልቅያማ ዓዛብ ናሃቶም ኣብኡ እዩ ዝኸውን። ረቢ ኣይፈቱን እዩ ሙናፊቂን። ኣስላማይ ኮንካ ብግልፂ ብዕሊ ዘለካ ስራሕኻ ትገብር ማለት እዩ። ስለዚ እዚ እዩ ዝብለና፣ እንታይ እዩ ካብቶም ዝፈትዎ ማለት እዩ፣ ረቢ ዝፈርሕ ብውሽጥን ብደገን ማለት እዩ። والعدل في الرضا والغضب። ዓድሊ ከዓኒ ኣብቲ ተወፃእ፣ ሕጂ ንሕና ተወፂዕና ምሽ ኣለና ከም ህዝቢ ትግራይ፣ ኣብቲ ወፃዕናን ኣብቲ ታሕጓስናን ሲ ፍርድናስ ሓደ ክኸውን፣ ፍትሓውያን ንክንከውን ማለት እዩ። ኦኬ። وثلاث مهلكات፣ ሰለስተ ዘጥፍኣና ድማ እንታይ እዩ? هوى متبع፣ ናይ ስምዒትካ ተኸቲልካ ጥራይ ምኻድ፣ وشح مطاع፣ እንደገና ከዓ በቃ በኺል ከምዚ፣ ንዑ ንገንዘብ ኢልካ ከምዚ ባርያ ምዃን ማለት እዩ። شح مطاع وإعجاب المرء بنفسه፣ ኣነ፣ ኣንነትካ፣ ንሕና፣ ንሕና፣ ንሕና ከምዚ ከዓኒ እዚ ካብቲ ጀሃነም ዝእቱ ማለት እዩ። ሙህሊካት ማለት ዘጥፈእካ ማለት እዩ። ንሕና መን ከማና፣ ንሕና ደቂ ከምዚ፣ ንሕና ኣይንደልና፣ ንሕና ክንጀሃር ኣይንደልና። ትማሊ እውን ኣነ ይብል ነይረ፣ ብቕልፅምና ብከምዚና ገለ ኣይትበሉ ተጋሩ። ከምታ ጠባይና ናይ ቀደምና፣ ትሕትናና፣ ረቢ ዝፈትዋ ትሕትና ኣላትና፣ ላኪን ትሕትና ኮይና ግን ክንርገፅ እውን ኣይንደልና። ኣይንንብርክኽን ኢና ድማ፣ እምቢ በሃልቲ ኢና ድማ። ንዝበደለና ድማ ሕጂ ክነረድኦ ኣለና። በዳላይ ምዃኑ ክነረድኦ ኣለና ኢና እምበር፣ ማንም ሰብ ክንብድል ኣይንዕድምን ኢና። ስለዚ ኣነ እቲ ቀንዲ ዘእተወኒ ኣለዎ ሕጂ፣ ሰዓታት እኳ ኣጋጣሚ ከይዱኒ፣ ግን ግዴታ ክዛረበሉ ስለ ዝደለኹ በዚ፣ እዞም ናይ 1000 ወታደራት ኣሰና ተዛረቡ። ሰሚዕኹም ኣለኹም ኩልኹም፣ ምስማዕ የድልየኩም እዩ። ኣብ ኩሉ ጉርባት ወሪዱ ኣሎ። እንታይ እዮም ዝገብሩ ዘለዉ? ኣነ ኣይተረዳእንን። ኣነ ኣይተረዳእንን። ሪኢኹሞም፣ እዚኦም፣ ኢትዮጵያንን ናብ ስድርኦም ከም ዘፋነወ ብስእልን ቪድዮን ተሰንዩ ካብ መቐለ ዝበጽሓና ሓበሬታ ገንዚቡ። እወ፣ እዚ ራእይዎ። እዚኦም፣ እዚ ዝገልጽ ዘሎ እዩ፣ ሰሚዐዮ እየ። እንታይ ዝብል ዘሎ? ንሕናሲ ቅድሚ UN ወይ ድማ ቅድሚ እዞም ሕቡራት ናይ ዓለም ሕጊ ምውፅኦምሲ ካብ ቀደም ኣትሒዝና ንሕና ምሩኻት ብጣዕሚ ጽቡቕ እዩ፣ ደስ ዝብል እዩ። እቶም ዝቕተሉ ዘለዉ ህዝብና ተሓሊሎም ዘለኹም፣ ኣነ ንሱ እየ ዝሓስብ ዘለኹ። እቶም ብዛዕባ ህዝብናስ ሓስቡ ዘለኹም፣ ዝኾንዎ ዘለውስ ትሓስቡ ዘለኹም። ብከምዚ መልክዕ ብጣዕሚ ብግፍዒ ዝኾነ መንገዲ እንዳቀተልዎም እንዳረኣኹምሲ፣ ንስኻትኩም ከዓኒ፣ እዞም ከምዚ ቀቲሎም፣ ብጣዕሚ ብግፍዒ መንገዲ ገይሮም ዝቀትልዎም ዘለዉ ኣሕዋትና ንዓዶም ዝምለሱ ዘለዉ ሲ፣ እዚ ትኽክል ስራሕ ድዩ? ትኽክል ድዩ ዝግበር ዘሎ ስራሕ እዚ? ኣነ ፈጺሙ ኣይተረዳእንን። እንታይ ከም ትገብሩ ዘለኹም ኣይርዳእንን ዘሎ። ስለዚ፣ ዝደወልኩም ኣለኹም ኣብዚ ዕድል ክበኩም እየ ብዛዕባ እዛ ጉዳይ እዚኣ። እስልምና ሓቂ እዩ ዝፈቱ፣ ግን እዚ ዝግበር ዘሎ ኸኒ፣ ትኽክል ድዩ? ደዊልኩም ዘለኹም ዕድል ክበኩም እየ እሞ፣ ሓደ ሰብ ምናልባት ተርኪበ ዕድል ክህብ እየ። ድሕሪኡ ግን ክወፅእ እየ። ዋ፣ እዚ ኩሉ ግፍዒ እንዳገበሩ ሲ፣ ንዓዶም ይሰድዎም ኣለዉ። ብጣዕሚ ዝገርም እዩ። እንታይ እዩ እቲ ሓሳቦም? እንታይ እዩ እቲ ሓሳቦም? ከመይ ገይሮም ህዝብና እንዳሓረድዎ፣ እንዳቀተልዎ፣ እንዳደፈርዎ ሲ፣ እንደገና ተመሊስካ፣ ንዓዶም ምስዳድ? ዋ፣ እንታይ መከራ እዩ ወሪዱና ለብ ዘበን? እዚ ሲ ብፍርዲ ብሕጊ ሲ ከምኡ ድዩ ዝግበር ኮይኑ? ያ፣ ደወልኩም ይድውለልኩም ኣለኹ፣ ግን ኣይትምልሱን ዘለኹም። ብጣዕሚ እዩ ዘሕዝን። ብጣዕሚ እኮ ሓሚምና፣ ሓሚምና፣ ብጣዕሚ ሓሚምና። ሳይቆርጥ ሰራዊት እንታይ ኢሉ እዚ ከዓኒ፣ ዛኪር ምንድነው የምትለው? ጌታቸው ረዳና ደብረጽዮን፣ እንጌታቸው ሳይቆረጥ፣ አንገታቸው ሳይቆረጥ የሚመለስ ሰራዊት የለም። አንተ እንደሱ ነው የምትለው? አንተ ይህን ትግል የጌታቸው ረዳና የደብረጽዮን ብቻ መስሎሃል? ምስኪን ነህ። የትግራይ ህዝብ ነው። እዚ ዝግበር ዘሎ ግን ኣነ ትኽክል ኣሰራርሓ ኮይኑ ኣይረኣየንን እዩ። ትኽክል ኣሰራርሓ ኣይኮነን እዩ። እዚ ከምዚ ጌርካ ንዝቐተሉ፣ ንዝሓረዱ፣ ብዙሕ ግፍዒ ዘውረዱ ደቂ 4፣ ደቂ 5 ዓመት ብኤርትራ፣ ብሕልፊ ብኤርትራ በኩል እዚኦም ኩሎም ዝደፈርዎም እዚኣቶም ክምለሱ ኣይግባእን እዩ። ንፖለቲካ ኢልካ ስራሕ እዚ ትኽክል ኮይኑ ኣነ ኣይረኣየንን እዩ። እንታይ እዮም ዝገብሩ ዘለዉ እዞም መራሕቲ? ምንም ክርድኣኒ ኣይከኣለን። እስከ መብረ ዲኻ ኣብዚ ዘለኻ? ክእትወካ ርእይቶ እንተሊካ እስከ ንገረና። ዋ፣ ጨኒቑና እኮ ሕጂሲ። ዋ። ካድሬ ስለሆንክ ኣይገባህም። መን እዩ ካድሬ? ካድሬ መሳኪን። ኩሉ ሰብ ንሓቂ ዝተስእ ካድሬ እዩ ንዓኻትኩም። እንደናንተ መስላችሁ? ሓቂ የሚወድ ሰው፣ ለሓቂ የሚታገል ሰው አለ። እናንተ ግን አይገባችሁም። ይሄ ዝግበር ዘሎ ሲ ትኽክል ድዩ? ትኽክል ድዩ? ኦኬ፣ ሓምዛ ከእትወካ ኣበይ ኣለኻ? ሓምዛ ሳድቕ። እስከ እትውኒ ዝበልካ መን ኢኻ? ሓምዛ። ሓምዛ። እምቧ፣ ጉድ እኮ ረኺብና። ወላሂ ልዓዚም ጉድ ረኺብና። ሃሎ? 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 ሰላም፣ ሰላም ዓለይኩም ኡስታዝ ሰዓድ። ወዓለይኩም ሰላም ወረሕመቱላሂ ወበረካቱ። ኣማን። ሰላም ድዩ? እወ። ሰላም፣ ሰላም ኩሎም ብዞም ተኸታተልቲ ኣሕዋትና። ኣነ ዝዛረብ ስለ እዞም ምሩኻት ዝስደዱለይ እዩ። እወ፣ ተዛረብ። እዞም ምሩኻት ሲ ንምንታይ እዩ ዝስደዱለይ? ህዝብና ኣብ ኣዲስ ኣበባ እናተኣሰረስ ንምንታይ እዩ ምሩኻት ክስደዱለይ? ስለምንታይ እዩ ዘይንፈልጦ? እንድዒ፣ ኣነ እውን እሱ እየ ዝብል ዘለኹ። ስለምንታይ እዩ ሲ ህዝብና ኣብ ማእኸል ኢትዮጵያ ኮነ እናተሰቓቐጡ ምሩኻት ክስደዱ የብሎም እዩ ክብል ኣነ ማለት እዩ። ምሩኻት ሲ ክስደዱ የብሎም። እዞም ሓለፍቲ ተትገነዩ እወ። ክዝረቡ እነዎም ብደንቢ። ምሩኻት ክስደዱ የብሎም። ኣብ ህዝቢ ኢትዮጵያ እናተሰቓቐጡ፣ እዋ፣ ከመይ ገይሮም ህዝቢ ኣጥፊኦሞ፣ ከመይ ገይሮም ዘጥፍእዎ ዘለዉ ሲ፣ እንታይ ኮይኖም እዮም ሕጂ ንዕኦም ዝልእኽዎም ዘለዉ? እሞ ኸዓ ብቪድዮን ብኢንተርቪውን ተሰንዩ ዝስደድ ዘሎ ሲ፣ ነቲ ሰብ ኣይሓስብሉ እንድዮም ዘለዉ፣ ዋላ እንታይ ኣነ ኣይተረድአንን። እዚ ክዛረቡ እነዎም፣ እዞም ሓለፍቲ ሲ፣ ዋላ ክዝረቡ እነዎም። ምሩኻት ክስደዱ የብሎም። ህዝቢ እናተቐጥቀጠ፣ ህዝቢ እናተጨፍለቐ ኣብ ኣዲስ ኣበባ እንሆ ኣብ ኩሉ እሱራት ካብ ስዑድያ ደኣ ትለይለ ደኣ ይስረትዮም ዳ ግበለይዎ። 35 ካብ ስዑድያ ዝኸዱ 35 መናእሰያት ተረሺኖም ተባሂሉ። ካብ ኣዲስ ኣበባ ውፅእ ኢሎም ረኺቦሞም ቀቲሎሞም። እመ እዚ ስታይ እዩ፣ እዚ ስታይ ደይ ጽቡቕ ንእሽተን ተስተውዕሉ ሕሽ ህዝቢ ክሓልሉ እነይዎም። ወላ እኮ ምርዳእ ስኢና። ምርዳእ ስኢና። ኣና እዚ ገሩምና እንሆ፣ ኣነ ካብ እዚ ሓይዳሪ ዝተሰዓት እዚ እንሆ ተተቃወምኩሞ ሓሽ፣ በቃ ምሩኻት ክስደዱ የብሎም። ህዝቢ በቃ እዞም ምሩኻትና፣ እዞም እሱራት ንዓትና ክፍትሑ ኣለዎም። ዓዳቶም ዝሰደዱ ምሩኻት ክስደዱ የብሎም። ካልኣይ ከሪእኻ ዶ ናይ ሓንቲ ጓል ኣነ ኣብ ትግራይ ኮይነ ከገልግል ኢላ ተሪፋ፣ ወይ ኣነ ጉዳም ከመይ ገይሮም እዮም ኣሚኖሞ ኣይፈልጥን። ዋይ፣ ብጣዕሚ ዝገርም እዩ። ኣብኡ ኮይና ከዓ እንታይ ከም ትሰርሓሎም ኣይፈልጥን፣ ጋና ክንርኢ ኢና። ኣሚኖም ሲ በቃ ኣብ ትግራይ ከገልግል እየ፣ በቃ ህዝቢ ትግራይ ተወፂዑ ኢላ ሲ እምን ኣቢሎማስ ኣብ ኣቐሚጦማ እንድዕሎ፣ እንድዕሎ እንታይ ከም ዝሰርሑ ዘለዉ ኣይተረድአና። ርእስና ዳብል እኮ እዩ፣ በቃ ርእስና ብዝዳብል እዩ ዝዝነስ፣ ርእስና ብዝዳብል እዩ። ከርናለ ደንበራ ይሕለፉን እዩ፣ ያዕና ህዝብና ክርሕርሕ ኣለዎ። መራሒ ኮይኑ ድሕሪ ህዝቢ ደይርሕርሕ እንታይ እዩ ፋይዳኡ? እሞ ኣነ ዝብል ዘለኹ ሕጂ ሲ ኣብ ማእኸል ኢትዮጵያ ኣሎ። ንህዝብና ዘይራህርሁስ ንምንታይ እዮም ንኻልእ ዝርህርሁ ዘለዉ ኣይተረድኣንን። እዋ፣ ኣሕዋትና ዓዳቶም ምሩኻት ክስደዱ፣ ህዝብና እናተጨፍለቐ፣ ቀትሪ ለይቲ ዕረፍታ ዘይብሉ፣ ኤርትራ ኣሕዋትና፣ እዛ ኣሕዋትና እናበሉ ይኹን፣ ኩሉ ኣሕዋት ኣሕዋት እዩ፣ ህዝቢ ጽዒና የብልናን። ኣሕና ግን ምሩኻት ሃም ዘይስደዱ። ያ። ይሄ ድብል ኣነ፣ ሳብ ሰዓት ንኻልእ ዕድል ትህብ እሺ፣ ካብ ሓራይ ዝሓወይ። እሺ፣ እሺ፣ የቐንየለይ። ኣብሽር፣ እንሻላ እሺ። ኣብ ጎንኹም ኣለና። ብጣዕሚ ደስ ዝብል ኢና፣ ንምሸት መሲሕ ኣለ። እዩ። ኣብሽር፣ ቃጽለሉ፣ ሳብ ሰዓት። ባረከላ ፊክ። ሓራይ ዝሓወይ። እሺ፣ የቐንየለይ። ሰላም፣ ሰላም ሰለሙን ይድውለልኩ ኣለኹ ግን ኣይረኸብኩኽን። ኦኬ። ሃሎ። ሰላም፣ ሰላም። ሰላም፣ ሰላም። ከመይ ውዒለን? ጽቡቕ፣ ኣልሓምዱሊላህ። ከመይ? ሰላም ድዩ? ጽቡቕ፣ ኣልሓምዱሊላህ። ከመይ ኣብ ላይፍ ኢኺ ዘላ መስለኒ? እወ፣ እወ። ናብ ላይፍ ዲኻ ደዊልካ? እወ፣ እወ። እሺ፣ ተዛረብ። እንታይ መሲልኪ፣ ብቐዳይ እኮ ኣቢኽኒ ከም ምቕባል እምበር፣ ብቐዳማይ እውን ደዊለልኪ ነይረ እንዴ? ኣብየካ ዘይኮነስ ብዙሕ ሰብ ተነይሩ እምበር ንኹሉ ሰብ ይእቱ እየ። ንምንታይ ዝኣብየካ? እወ፣ ደሓን ጸገም የብሉን። ሕጂ እኳ እታ ርእሰይ ሰማዕኩዋ፣ እታ ናይ ቀዳማይ እሳ ነይረ። ናይ ብዛዕባ ምንታይ ነይራ? ኣብዚ ናይ ኤርትራ ሲ፣ ጌታቸው ረዳ ክንኣቱ ኢና፣ ገለመለ ኢሉ ሲ ኣብኡ ትዛረብ ነርኪ። ብዛዕባ ዘይኮነ እሞ ብዛዕባኡ ይኮነን ዘሎ ርእስትና ተዛሪብናሉ ኢና ሽዑ። ያወ፣ ደሓን ንሱ ይኣቱ ደይኣቱ ንሱ ጸገም ዝበሃል የብሉ። ንሕና እቲ ህዝቢ ግን፣ ህዝቢ ወላ ሓንቲ ዝገበረ የለን። ብፍላይ ከዓ እቲ ሰብ ነርኪ ኢኸ ብቐዳማይ እውን ኣነ ሰሚዐዮ ኩሉ። ሕጂ እቲ ህዝቢ ኣብ መዓስከር ዘሎ ይኹን ኣብ ዛላምበሳ፣ ዓዲግራት ኩሉ ይጠፍእ እዩ። ኤርትራዊ፣ ትግራይ ኩሉ ይጠፍእ እዩ። ኩላ ብሓደ ይጠፍእ ዘሎ እቲ ህዝቢ ማለት እዩ። ኣየናይ ህዝቢ? ህዝቢ ኤርትራ ይኹን ዋላ ህዝቢ ትግራይ ይኹን። ኣበይ ህዝቢ ኤርትራ ኣበይ እዩ ዝጠፍእ? ኣንቱም፣ ሓቂ ዘይትፈርዱ ኢኹም። ኣበይ ህዝቢ ኤርትራ ዝጠፍእ? መን እዩ ዘጥፍኦ ህዝቢ ኤርትራ? ስምዒ እሞ ዒዳ ሓፍተይ፣ ሕጂ ደሓን ንስኺ ስለ ዘይትፈልጥዮ። ኣበይ ዘሎ፣ ኣበይ እሞ ዝጠፍእ ዘሎ? እንታይ ስለ ዘይትፈልጥዮ? ወይለከ ጉድ። እታ ጉዳይ እኮ ንኹላትና ግልጺ ዘላ እያ። ኣበይ ዝጠፍእ ዘሎ ህዝቢ ኤርትራ? ሓንሳብ እሞ ስምዒ፣ መጀመርታ ኣብ ዛላምበሳ ዝጠፍአ ናይ መን? ኣብ ዓዲግራት ዝጠፍአ መን? እዋ። እንታይ መን የጥፍእዎም እሞ ንዖም? እሞ ዝብለኪ ዘለኹ፣ ንሕና ተጥፊኡ፣ ደርጊ ተጥፊኡ፣ ባይ፣ ህወሓት ተጥፊኦም፣ ኩሉ እቲ ኣብኡ ዝነበረ ህዝቢ ጠፊኡ። መን እዩ ዘጥፍኦ? መጀመርታ እሞ ስምዐና። ዋ፣ ዋ፣ ይሓተካ እኮ ኣለኹ፣ መን የጥፍእዎ እኮ እብለካ ኣለኹ። ኩናት ኣበይ ተወደአ እቲ ኩናት? እሞ መን ዘጥፍኦ፣ መን ዘጥፍኦ እዩ? ወይለከ ኩናት ዘጥፍኦ ኤርትራ ዘወላዓቶ ኩናት ደይኮነን እዩ? ያ እኮ እሞ ናብኡ ከይመጽእ ኣይትተሃወኽ እባ፣ መጀመርታ ጽን ትስምዐኒ። ዋ፣ ዋ፣ ዘይኮነ እንዳተዛረብካ እንታይ ለጺን ክሰምዓካ? ህዝቢ ኤርትራ ተወዲኡ ትብለኒ? ህዝቢ ኤርትራ ተወዲኡ ኣበይ ኮይኑ ህዝቢ ኤርትራ ዝውዳእ? ስምዕኖ፣ ንስኺ ንጽቡቕ ደኣ ክሰብከ ኣለኪ እምበር ኪድ፣ ንባእሲ ኪድ፣ ወይ ኪድ። እስኻ ኣነ ንዓኻ ዝሰምዓካ ኣስለን፣ እስኺ እንዳበልካ፣ እስኻ ረስፔክት ዘይብልካ፣ ክሰምዓካ ትጽበ ኣለኻ። ደፋር። ከማኻትኩም ደፋር እኮ ኣይተራእየን። ንስኻ ንዓይ ክትነግረኒ እንታይ ክሰብኽ እየ ኣነ? ኣይሰብኽን፣ ኣይእትወካን እዩ፣ ኣይምልከተካን እዩ። ህዝቢ ኤርትራ ጠፊኡ ምስ ህዝቢ፣ ኣበይ ህዝቢ ኤርትራ ዝጠፍእ? ህዝቢ ትግራይ ጠፊኡ እንዳጠፍአ እንዳተበደለ፣ ሕጂ ንዕኡ ኣጥፊእኹም፣ ህዝቢ ኤርትራ እውን ተበዲሉ እዩ፣ ህዝቢ ኤርትራ እውን ከምዚ ኮይኑ እዩ፣ ወያነ ከምዚ ጌራቶ እዩ እንዳበልኩም ከሪምኩም እዚ ኩሉ ዓመታት። ሕጂ መጺኻ፣ ኣብ ዛላምበሳ ዝጠፍአ፣ ኣብ ዓዲግራት ዝጠፍአ ኤርትራዊ ትብለኒ? ዋ፣ ባዕልኻትኩም ፕሮፓጋንዳ ትገብርዎ ዘለኹም ናይቶም ኣብ መዓስከር ዝነበሩ 300ን ገለን ኣልዕል ኣቢልኩም ክንደይ ትገብርዎ ዘለኹም ሲ ሕጂ መጺኻ ከምኡ ትብል? ኣስለን ኤርትራውያን እንተኾንኩም ኣይትደውሉለይ ለው ሰማሕቱ። ዋ፣ ጉድ ረኺብና። ጸገምና ከይንኽእል ሲ እንደገና ከዓ መሊሶም ብላዕሊ ከዓ ተኣሽሙ ይገብሩኻ። ሃሎ። ሄሎ። ሃሎ ክቡር ሓወይ፣ ደዊለልካ እኮ ክንደይ ሻዕ ደዊልካ ደንጊኻኒ እሞ፣ ሓንቲ ክንደይ ክበካ ደኣ መስለካ? ምስ 20 እዩ ዘሎ ሕጂ። በቃ፣ 10 ደቂቃ ኣላትካ ነዛ ናይ እሱራት ግለጸልና እሞ ክዓጽ እየ፣ ስራሕ ክኣቱ ስለ ዝኾንኩ። ድሕሪ 10 ደቂቃ ግን ክዓጸካ እየ። ዋ፣ ህዝቢ ኤርትራ እውን ተወዲኡ እዩ ይብለኒ። ሰሚዕካዮ ዶ እቲ ቅድሜኻ ዝነበረ? ኣቲ ሕጂ ዘይሓፍርስ ህዝቢ ኤርትራ እውን ኣብ ዓዲግራት ኣብ ዛላምበሳስ ተወዲኡ እዩ። ዋ። ክሰርቕ እዩ ተወዲኡ። ህዝቢ ኤርትራ ናብ ማቱ ክዘርፍ፣ ክወርር፣ ክሰርቕ እዩ ልመጽእ። ሰራቒ ድማ ክቕተል እዩ። እንታይ ደኣ? መራሒኦም ሌባ እዩ። ካብኡ ንላዕሊ ምንም ንገብሮም ኣይንኽእል እዩ እዚኦም። ብዛዕባ እዚኦም ግዜ ተለይ ንቐትል ኢለ ሕሽ እየ ልብል ኣነ። ግዜ ይንቐተል እዚኦም። እዚኦም ዝምለሱ ዘለዉ 1000 ምሩኻት ሎማዓንቲ ኣነ ካብቶም 1000 ምሩኻት ኣብቲ MH ዝተፅሓፈ ፅሑፍ እዩ ልገረመኒ። እሺ። ማለት ዳርጋ በቃ ነቶም ወታደራት ፖለቲካ ስልጠና ለይወሰዱ ዓይነት ጌርካ ኩሕል ስእል ላበልካ፣ በቃ፣ ክርደእካ ይኽእል እዩ። ባይዘወይ ኣነ እንታይ ዓይነት፣ እቲ ህዝቢ መጫወቲ ከመይ ሃም ልገብርዎ ኣለዉ ኣይርደእኪ። ፕሮፓጋንዳ ምኽኣል እዩ ኣብይዎ እኒኦ እቲ ትግራዋይ። እንታይ ድልየቱ እውን ኣይርደእካይ። ብምጥቃዕ ዲኻ ኸ ቃልሲ ክትቕይሮ? ብጦርነት ዝሰዓርካዮ ሓይሊ ብፕሮፓጋንዳ ምስዓር ሃመይ ኢሉ ኣብየካ ኣሎ? ኣብ ፕሮፓጋንዳ እኮ ኢሉ ሞቶ ኣሎ እቲ ትግራዋይ። ተረዲእኪ ድዩ? እዚ ምሩኽ እዚ ህንደይ ፕሮፓጋንዳ ክትሰርሐሉ ትኽእል ኢኻ። ሰራዊት ኣብይ ምንም ዓይነት፣ ናይ ኣብይ ለሎ ፕሮፓጋንዳ ምንም ዓይነት ተይሓዘ ብፕሮፓጋንዳ ስነ ልቦና ተፅዕኖ ሕብረተሰብና ብፕሮፓጋንዳ ሓተኽተኽ የብሎ ኣሎ። ሕዚ ኣነ እንታይ እየ ክብል ደሊ መሲልኪ፣ እዚ ምሩኽ እዚ፣ እቲ 1000 ምሩኽ እዚ ዝተሰደደሉ መንገዲ ብናየ ዓይኒ፣ ብናይ ባዕለይ ዓይኒ ክርእዮ ተለኹ፣ ሓደ ብጣዕሚ TPLF ዝኸዶ ዘሎ መንገዲ ደጋጊሙ ክተሓስበሉ እየ ዝሓስብ፣ ልብል። እቲ ናይ ዲያስፖራ ዓቕሚ ካብ ከፋፊልካ ስነ ልቦና ዲያስፖራ ካብ ምቕታል ንኢትዮጵያውያን ክተጣቕዕ ክትብል ካብ ምጥቃዕ ባህሪ ክወፅእ ክኽእል እኒአዎ። እዚ TPLF ዝበሃል መሪሕነት ካብ ምንጭብጫብ ክወፅእ ክኽእል እኒአዎ። ስነ ልቦና ተጋሩ ኣንቢቡ፣ ኣብዛ ሕዚ ሰዓት ንትግራይ ዘለዋ መማረፂ እቲ ዲያስፖራ ሓይሊ እዩ ምስ ህዝቢ ትግራይ ተሰሊፉ ዘሎ እምበር፣ ዝኾነ ሓይሊ ምስ ትግራዋይ ዝተሰለፈ ሓይሊ የለይ። ተረዲእኪ? እቲ ትግራዋይ ባዕሉ እዩ። ስለዚ እዛ ስነ ልቦና ትግራዋይ ኣብ ምክፍፋል ጥንቃቐ ተልግበር ይሐይሽ። ቅድሚ እቲ ምርኮኛ ስነ ልቦና ትግራዋይ እንታይ ይመስል ኢልካ፣ ስነ ልቦና ትግራዋይካ ናይ ባዕልኻ ህዝቢ ተልትርዳእ ይሐሽ። ኣብ መሪሑ ዘሎ ኣመራርሓ እዚ ተልትሰርሐሉ ይሐይሽ። ብሚልዮን በሽሓት ዝቑፀሩ ፕሮፓጋንዳ ክስርሐሎም ዝኽእሉ ምርኮኛታት ሓቒፍካ፣ ሃም እንቋቑሖ ሓቒፍካ ከፍ ኢልካ፣ ሃም እንቋቑሖ እኮ እዩ ሓቒፉ ከፍ ኣቢልዎም። ፕሮፓጋንዳ ክስርሖ ዝኽእል መዓት ስራሕትታት ግን እኒኦ፣ እዚ ኩላይ ምሩኽ ሒዝኻ ማለት እዩ። ክንደይ ነገራት ክትገብረሉ ትኽእል ኢኻ። ግን እስካዕ ኸዚ ምንም ኣብዚ ምንም ዓይነት ኣይተረኣየ ማለት እዩ። ለይረብሕ ደኣ ጸጥታ ከረጋግዕ መጽየ፣ ከምዚ ኢለ ደኣ፣ ከምዚ ኢለ ደኣ ልብሉ እዩ ለስምዐና ነይሩ። Which is ብጣዕሚ ትሓዝን ማለት እዩ። ካብ ከም ሓደ ሰማዓይ ትሰምዕ ተለኻ፣ ብህንድዚ ደረጃ ድዩ እቲ በዓል ሞያና ወሪዱ? ትርእዮም ኣለኺ እቶም ናይ ኣምሓራ፣ ብፍላይ እቲ ናይ ኣምሓራ ወራሪ ሓይሊ፣ ወራሪ ሓይሊ ኣምሓራ፣ ልና ወራሪ ድልየት ኣምሓራ ልመፀ ወታደር ምዃኑ ላፈለጥኻ፣ ንምንታይ ንድልየት ወታደር ኣምሓራ መፂኻ መሬት ትግራይ ትወርር ኢልካ ኣብ ህንዲ ምጥያቕ? ኣብ ለይኾን ግዜኻ ምዕኒናይ። ተረዲእኪ? ኣብ ህንዲ ኣብ ትግራይ ዝተፈፀሙ ወንጀላቲ፣ ኣብ ልዕሊ ደቂ ኣንስትዮ ዝበፅዐ ጥቕዓታቲ፣ መቕተልቲ ኣብ ህንዲ ብኸመይ ገይርኹምዎ? ብህንደይ ግሩፕ ላተጎረብኩም ህዝቢ ትቕጥቅጡ ነይርኩም፣ እንደይ ኮይንኩም ትዕምፅዎን ነይርኩም መዋልድ። መን እዩ እዚ ማኒፕሌት ገይርዎ ኢልካ ሕቶ ዝሓተትካ? ኣብ ህንዲ ስራሕ ምስራሕ ኣብ ለይኮን ግዜና ንቆትል ኣለና። ከዚ እውን እቶም 1000 ተለቂቖም ብብዙሕ ናይ TPLF ኣመራርሓ ላዕለዎት ካድረታት ገለ ብዙሕ ትርጉም ክበሃቦ ይኽእል እዩ። ኣነ ከም ሓደ ግን ሓደ ኣነ ትግምግም ተለኹ TPLF ንህዝቢ ትግራይ ክብሪ ተጨኒቆ ይፈልጥ። 44 ነጥቢ። በምንም ተኣምር TPLF ዝበሃል ውድብ፣ TPLF ዝበሃል መሪሕነት ንህዝቢ ትግራይ ክብሪ ተጨኒቆ ይፈልጥ። ወደይ እሞ ካብ ዝሓለፈ ሽግር ሕጂ እውን ኣይጭነቑን ንህዝቢ ትግራይ ማለት ድዮም? ኣነሲ ብጣዕሚ እዩ ገሪሙኒ ዘሎ። ሕጂ ተዘይተጨኒቖምማ ዓብዪ ፀገም እዩ። ይቆራረፀካ ኣሎ። ምዚ ናይ እወ የብሉ ኔትወርክ ይብል ኣሎ መስለኒ። እስከ ካልኣይ ክድውለልካ። ምዚ ናይ መናእሰይ ኣብ ስዑዲ ተኣሲሮም ዝኸዱ ዘለዉ፣ ምዞም ኣብ ኣዲስ ኣበባ ዝእሰሩ ዘለዉ፣ ምዚ ኩሉ ጭንቀት ትርኢ ከለኻ እዚኣቶም ክምለሱ ከለዉ ንዓዶም ናብ ህዝቦም ከዓኒ ብጣዕሚ ዝሕዝን እዩ። ብጣዕሚ ዝሕዝን እዩ። ይድውለልካ ኣለኹ ግን ኔትወርክካ ይመስለኒ ሕማቕ ኣሎ። ያ ኔትወርክካ ይቅርታ፣ ኔትወርክ ፅቡቅ ይኮነ ኢለ ኣሎ። ይስማዕ ኣለኹ ዶ? እወ ትስማዕ ኣለኻ። 5 ደቂቃ ቀልጢፍካ ጠቕልለለይ። ሕራይ ሕራይ። ስለዚ ንክብሪ ህዝቢ ምጭናቕ ተልቅድም ምሐሽ ይብል። ንህዝብኻ ንህዝቢ ትግራይ ማለት ሕዚ ምርኮኛ ሰዲድካ ዝተዐውቶ ፖለቲካዊ ዲፕሎማሲ የለይ። ዓለም 30 ዓመት ሙሉእ ባምባገነን ፖለቲካ እዩ። ሕዚ ንዓለም ገፅታ 1000 ምርኮኛ ሂብካ TPLF መልኣክ መሲሉ ዝረአየሉ ዕድል ዜሮ እዩ። ከዚ ብምንም ተኣምር 34 ዓመት ሙሉእ ናብ ፖለቲካ ምህዳር ኣስፍሕ ተባሂሉ ከስፍሕ ምኽኣለ ነይሩ፣ ዲሞክራሲ መረጋገፀ ነይሩ። ከዚ ምርኮኛ ስለለኣካ ንዓለም ማሕበረሰብ ቀልቢ ብዙይ ክትቕይሮ ይትኽእል እዩ። ዓለም ብዙይ TPLF ኣብ ስልጣን ሽዋ ክኸይድ ዝደልዮ ማንም ኣውሮፓዊ ኣሜሪካዊ ማንም ናይ ወፃኢ ሓይሊ እቶም ናይ ደገ ሓይልታት ዝበሃሉ ኣንፃር TPLF ደው ዝብሉ ዘለዉ ሓይልታት TPLF 30 ዓመት 40 ዓመት ብኣምባገነንነት ኣረጋጊፆም ወዲኦም እዮም። ካብ TPLF ዲሞክራሲ ክረጋገፅ ከም ዘይኽእል ኣፀቢቖም ፈሊጦም እዮም። ነዚ ናብ ባዕልኻ ውድብ ናብ ባዕልኻ ትራክ ልክተኣቲ TPLF ናይ ሰላም ማነው ናይ ዲሞክራሲ ወይም ናንትን ሃዋርያ መሲሉ እንትን ንምግባር ልግበር ናይ ዲፕሎማሲ ከይዲ እንድሕር ልሰርሕ። ስማዕ እንዶ ክቡር ሓወይ፣ ሕጂ እኮ እዚ ቃልሲ እዚ እኮ ናይ TPLF ናይ ህወሓት ቃልሲ ጥራይ ኣይኮነን። እዚ ቃልሲ እዚ ናይ ህዝቢ ትግራይ ብምሉእ እዩ፣ ናይ TDF ብምሉእ እዩ፣ ናይቶም ካልኦት ውድባት ዘለዉ ብምልኦም እዩ። ናይ ህዝቢ ትግራይ ኣብ ደገን ኣብ ውሽጥን ዘሎ ብምሉእ እዩ። ከመይ ጌራ TPLF በይና ትውስን ኣብዚ ጉዳይ እዚ? ከመይ ጌራ በይና ትውስን? ንምንታይ በይና ትውስን? ከይትታለሊ TPLF ወሲድዎ እዩ። ከዚ በቃ ኣብ ስልጣን መውፅኡ ከፍ ኢሉ ተመረፀ መንግስቲ እዩ። TPLF እዩ በቃ ሓላፍነት እዚ ዝወስዶ። ካሊእ ምንም ባይቶናዊ እዚ ክትፅውዑ ኣይትኽእሊ፣ ሳልሳይ ወያነ ክትፅውዑ ኣይትኽእሊ። ስማዕ እንዶ ስለ ዝረጋጋእ እምበር ኣነ ከምኡ ኣይኣምንን። ኣነ ዝኣምን እቲ ቅድሚ ሕጂ ቅድሚ ኖ እንሕነግረኪ ሕዚ TPLF የለክል ኣለኹ። TPLF ዝተመረፀ መንግስቲ እዩ ተባሂሉ ንኣብነት TPLF ዝተመረፀ መንግስቲ እዩ። ኣብይ ንኣብይ መረፃ ይመረፅ ደኣ እምበር እቲ ቅድሚኡ ደብረፅዮን እተው ከም ድላይኩም ሃገርኩም ኢሉ እዚ ኩሉ ሰብ ተበሊዑ ዘሎ ሓላፍነት መን እዩ ክሕተተሉ እሞ? መን እዩ ተጠያቂ? ክሕተተ ይደልዩ እቶም ኣነ ተሓታትነት ፅናሕ ኣብቲ ትግራዋይ ነንሕድሕዱ ሲ ዝጠያየቀሉን ዝተሓሳሰበሉን መዓልቲ እንድሕር ኣሎ ኮይኑ ሲ ኮፍ ኢሉ ከይተሓሳሰበ እዚ ኩሉ ነገር ከየብረሀ ናይ መን ጌጋ እዩ ነይሩ ናይ መን ሓላፍነት እዩ ከይተበለ ድፈኖ ድፈኖ ሸፍኖ ተባሂሉ ዋላ እኳ ሕጂ ብሓላፍነት ወፂኦም ንህዝቦም ምሟቶም ንዓዶም ምውሓሶም ዓብዪ ነገር ኮይኑ ግን እቲ ሓድሽ ትውልዲ ሓድሽ መንእሰይ ዳ እዩ መፂኡ እዚ ነገር እዚ ከቐምጦ ዘለዎ እምበር ስቕ ኢልካ ጥራይ ብናይ ሕለፍ ሕለፍ ኢልካ ዝኸይድ ኣነ ኢለ ኣምነሉን። ኣነ ዝፅበ ከምኡ እየ ዝፅበ። ምክንያቱ ካብቲ ዝሓለፈ ጌጋታት ተዘይተማሂሩ ሕጂ እውን እዚ ናይ ምሩኻት ዘብለና ዘለውን ንዑ እዩ። ቀፅል። ሕዚ እዞም ምሩኻት እዚኦም መጠናኸሪ ነቲ ስርዓት እዩ ክትሰድሉ ኣለኺ። ሓደ ሻዕ ኣትሮሲቲ ፈፂሙ ትብልዮ፣ ሓደ ሻዕ ብጀኖሳይድ ትኸስዮ ኣለኺ፣ ሓደ ሻዕ ኣዋልድ ዓሚፁ ኢልና ንኸሶ። ከይዱ ከይዱ ግን ይስደድ ኣሎ ማለት እዩ እቲ ምርኮኛ እዚ። ተረዲእኪ ድዩ? ካልኣይ እቲ ጦርነት ዓለም ክርህርህልና እቶም መራሕቲ ክርህርሁ ዓለም እንታይ መሲልኪ እቲ ፖለቲካ TPLF በቃ ኣምሓራይ ተምሓራይ ዝበሃል ሓይሊ ብፕሮፓጋንዳ ናብ TPLF ስም 30 ዓመት ሙሉእ ምስኦም ላበልዑ ላሰተዩ ፀለሎ ከዲኖም ኣሸኒፎሞም እዮም። TPLF ኣምባገነን ስርዓት ከም ዝነበረ ኣብ ኢትዮጵያ ዓለም መስኪሩሉ ፈሊጡሉ እዩ። ብኣምባገነን በቃ TPLF ድሕሪ ሕዚ ሽብርተኛ ተባሂሉ ተፈሪዱስ እሞ ስማዕ እንዶ ማለት እዚ ናትካ ርእይቶ እንድዩ። ኣነ ናተይ ርእይቶ ኢለ ብምሉእ ዝወስዶ ኣይኮንኩን። እቲ ሰማዓይ እውን ክብሎ ኣብዚ መፂኡ ዝኾነ ሰብ ሓሳቡ ዝገልፅ ክትፈልጡ ኣለኩም። ናይቲ ሰብ ሓሳብ እምበር ናተይ ሓሳብ ኣይኮነን። ኣነ ምናልባት ኣረኣእያ ካልእ ኣረኣእያ ክህልወኒ ይኽእል እዩ። ንሱ ናሃቱ ርእይቶ እዚኣ ናሃቱ ርእይቶ እያ። ኣብዚ ፅሑፍ ትብል ዘላ ሲ እንታይ ትብል ዘላ ማለት ሲ ንሕና እቲ ቃልስና ዘፍርሶ ማለት ኣይኮነን። ንሕና ንብል ዘለና ሕዚ ፅቡቅ ጌርኪ ሲ ኣረጋግእዮ። ኦኬ ማለት ሕጂ ብሰዓት እዚ ብዙሕ ዝፈርሕ ሰብ እንታይ ይመስለካ? ኣብቲ ቃልሲ ስለ ዘለና ሲ ብዙሓት ንሕማቕ ስለ ዝጥቀምሉ እቶም ፀላእትና እውን ንሱ ስለ ዝፅበዩ ክበታትኑና ስለ ዝደልዩ ሲ እቲ ኣዘራርባና ባላንስ ዘለዎ ጌርና ንዛረብ ማለት እያ። ኣብኡ ትኽክል እዩ። እዚ ከዓ እውን ይድግፎ እየ። ኖ ሕዚ እንታይ እኒኦ መሲልኪ ኣነ ንዓለይ ርእይቶ ይናገር ኣለኹ። ተረዲእኪ ድዩ? እዚ ርእይቶ እዙይ ናይ ግለይ ርእይቶ፣ እቲ ርእይቶ እዚ ንዓየ ዝርደአኒ ርእይቶ 1000 ምርኮኛ ትለኣኽ ተሎ ትለዓበየ ስራሕ ዝስራሕ ኣሎ። ሕዚ ነቲ መሪሕ ውድብ ተኣማንነቱ ንምርግጋፅ ዲሞክራሲ ንምርግጋፅ ዝግበርሎ ፃዕሪ እዩ። ዓለም ብዙ ይታለል እዩ ኣለኹ ኣነለ። ኣነ ግን እቶም 1000 ምርኮኛ እዚኦም ናጋ መፂኦም ተመሊሶም ተዓጢቖም ሰለስተ ወረገይ ድሕሪ ወርሒ ክምለሱ እዮም። ኦኬ ኔትወርክ ይኣቢ ኣሎ። ኦኬ ኔትወርክ ኣብያ ተዓፅያ። ይቕሬታ ከቋርፀካ እየ፣ ምክንያቱ ሰዓት ኣኺላትና ኣነ እውን ስራሕ ክኣቱ እየ። ቀፃሊ ክህልዎ እዩ። ኩሉ ግዜ ከምቲ ንብሎ ማለት ኢና፣ ሰብ መፂኡ ርእይትኡ ክዛረብ መብቲ እዩ። ሕጂ ከዓ እዚ ዝግበር ዘሎ ብዋናነት ንTPLF ጥራይ ኣይኮነን ክኸውን ዘለዎ። ኩሉ ሰብ ርእይትኡ ክገልፀሉ ኣለዎ፣ ክዛረበሉ ኣለዎ፣ ሓሳብ ክህበሉ ኣለዎ፣ ክሰምዑ ከዓ ክኽእሉ ኣለዎ ኢለ እየ ዝኣምን። ስለዚ ኣነ ሰዓት ስለ ዝኣኸለትኒ ይቕሬታ በለኒ ኢኻ፣ ክወፅእ ኣለኒ። 10 ደቂቃ ተሪፋትኒ ዘላ። የቐንየለይ፣ ብጣዕሚ እየ ዘመስግን። ሸር በልዎ ኢኹም። ኣብ ዩቱብ እውን ኣቲኹም እውን እንታይ እዩ ዝብል ዘሎ ብዛ እስከ፣ ገሊእኹም እኮ ሰብ በቃ ኣፉ ክልጎም ኣለዎ ትብሉ ሰባት ኣነ ኣይርድኣንን እዩ። ሓሳብ ስለ ዝሃበ ሰብ ማለት ዝኾነ ነገር ገይሩ ማለት ኣይኮነን። ንስኻትኩም ከዓ ኤርትራውያን ኢኹም ኣብዚ ኣቲኹም ትዛረቡ ዘለኹም። እወ። ኦኬ፣ ዘይግድስ ዓላ ኩሉ ሓል፣ ኣይ፣ እስከ ዓብዲ ውፃእ በጃኻ ኢለካ። ዘረኝነት፣ ዘረኝነት፣ ውጣእ ኣንተ ከዚ። እሺ፣ ዝኾነ ኮይኑ፣ የቐንየለይ፣ ብጣዕሚ እየ ዘመስግን። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. اللهم صل وسلم وبارك على محمد وعلى آل محمد كما صليت على إبراهيم وعلى آل إبراهيم في العالمين إنك حميد مجيد. والسلام عليكم ورحمة الله وبركاته.